ግዜ ዘይሓገዞ ናብራን ዝሕምደቑ ዕረፍቲ ዝደሊ ፍጹም ዝጨነቑ ግዜ ዘይሓገዞ ናብራን ዝሕመቑ ኣብዚ ኣሎ ትሑት ልቢ ጾር ዝፈኾሰ ኣብዚ ኣሎ ዘይዓጸቐ ፍጹም ዝለስለሰ ኣብዚ ኣሎ ሸኻ ለምለም ልሙዕ ለሰለሰ ኣብዚ ኣሎ እሙን ጓሳ እቲ ሓያል የሱስ። የሱስ፣ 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 የሱስ። በይንኻ ንጉሰ፣ በይንኻ ንጉሰ፣ በይንኻ ንጉሰ፣ በይንኻ ንጉሰ። ላላላላ፣ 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 ላላላላ። ዕረፍቲ ዝደሊ ፍጹም ዝጨነቑ ግዜ ዘይሓገዞ ናብራን ዝሕመቑ ዕረፍቲ ዝደሊ ፍጹም ዝጨነቑ ግዜ ዘይሓገዞ ናብራን ዝሕመቑ ኣብዚ ኣሎ ትሑት ልቢ ጾሩ ዝፈኾሰ ኣብዚ ኣሎ ዘይዓጸቐ ፍጹም ዝለስለሰ ኣብዚ ኣሎ ሸኻ ለምለም ልሙዕ ለሰለሰ ኣብዚ ኣሎ እሙን ጓሳ እቲ ሓያል የሱስ። የሱስ፣ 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 የሱስ። በይንኻ ንጉሰ፣ በይንኻ ንጉሰ፣ በይንኻ ንጉሰ፣ በይንኻ ንጉሰ። ሃሌሉያ፣ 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 ሃሌሉያ። መዋሊ ናይዚ መደብ ኣጎር እዩ። ፍርያት ናይ ኣጎር ክትረኽቡ በዚ ኣብ ታሕቲ ኣብ ስክሪን ንገድፈልኩም ቴሌፎናት ክትድውሉ ትኽእሉ ኢኹም። እዚ ናይ በዓል በረኸት ከዓኒ፣ ዋ፣ ስለ የሱስ ዝዝመር ኣሎ። ኣነ እኮ እቲ የሱስ ዘምልኾ ዝነበርኩ፣ የሱስ ዝፈትዎ ዝነበርኩ ኣብ ኦርቶዶክስ ዘሎ፣ እሱ እኮ እየ ዘምልኽ ኣለኹ ክሳብ ሕጂ። ዝተቐየረ የሱስ እኮ የብለይን እኮ ኣነ። የብለይን። ግን ብውልቂ እየ ፈሊጠ ሕጂ። ሕጂ ፈሊጠ እየ ብውልቂ በቃ ዓርኪ እየ ገይረ በቃ። ተረዲእኒ ኩሉ ስለ ፍቕሩ ስለ ገለ። ኣብኡ ከለኹ ክህድሞ ድሓስ ነበርኩ ካብ መስቀል፣ ከምቲ ዓንተ ይበልኩ ካብ ፊልም ክህድሞ ድሓስ ነበርኩ ከይስቀልሲ፣ ሕጂ እንቋዕ ተሰቐለለይ እናበልኩ እየ ኣሽሙ ዝገብር። ተረዲኻኒ? እና ብውልቂ እየ ፈሊጠ እዩ ንየሱስ ክርስቶስ። ኣብዚኣ ንእሽተይ ነገር ሓሳብ ክህበካ እሞኒ፣ ሕቶኻ ትቅጽል መታን ማለት እዩ። ኦኬ። ኣነ የስተንፍስ ኣለኹ። ንስኻ ከኣ ተስተንፍስ ኣለኻ። ቢዮንሰ ትበሃል ደራፊት ከኣ ኣላ ከኣ ተስተንፍስ ኣላ። ሕራይ ክርስቲያኖ ሮናልዶ ዝበሃል ንፉዕ ተጻዋታይ ከኣ ኣሎ ከኣ የስተንፍስ ኣሎ። ሜሲ ገለ። ከነስተንፍስ ከለና ኣብዚ ከመይ ጌርና ኦክሲጂን እቲና፣ ከመይ ጌርና ካርቦን ዳይኦክሳይድ ነውጽእ ኣለና ገለ ኣይንፈልጦ ኢና። እዚ ጸጋ ኣምላኽ ይበሃል። ተረዲኻኒ? ጸጋ ኣምላኽ ይበሃል። የሱስ ክርስቶስ ከኣ ጸጋ ኣምላኽ እዩ፣ ግን ብውልቅኻ ትፈልጦ ትቕበሎ ጸጋ ኣምላኽ እዩ። ተረዲኻኒ? ብውልቅኻ ትቕበሎ ጸጋ ኣምላኽ እዩ። ሕራይ? ኦኬ። ከመይ በለኒ? ፎር ኤግዛምፕል፣ 99 ኣባጊዕ ምስኡ እንከለዋሲ፣ እታ ሓንቲ ተጥፍእ ነይራስ፣ ንዓ ጥራሕ ኢሉስ ምመጸ፣ ንዓ ከኣ መድሓና ነይሩ። እታ ሓንቲ ንስኻ ጌርካ ውሰዳ። ንዓኻ እንተ ኣድሒኑካ ንስኻ ሽዑ ከም ናይ ግሊ መድሓኒኻ ጌርካ ክትቅበሎ ኢኻ ግድን። እዚ ብውልቂ እዩ። የሱስ ክርስቶስ ክሕተት ከሎ ሰብ የሱስ ክርስቶስ ኣለዎ ድዩ የብሉን ተባሂሉ ዝሕተት። ሓሳበይ ተረዲኻኒ? That's why ሕጂ መዝሙር ክሰምዕ እንከለኹ ስለ የሱስ ክርስቶስ እንተ ደኣ ኮይኑ፣ ተረዲኻኒ? ብውልቁ ተረዲእዎ ኣሎ እንዳበልኩ እየ ዝሰምዖ። ተረዲኻኒ? ኣነስ ኣብዚ ምርዳእ ኮይኑ ማለት እዩ። ኣብቲ ቀደም ግዜ ከለኹ የስ ስድራይ ከም ሓደ ውርሻ ገይረ ተቐቢለ የሱስ የሱስ ዝብል እየ። ብልክዕ ከም ዝተረዲእ ኣለኹ። ሕጂ ግን ኣይተረድኣን ነይሩ። ግን እቲ ሽዑ ዘምልኾ ነበርኩ የሱስ እየ ዘምልኽ ዘለኹ። ሓሳበይ ተረዲኻኒ? እሱ እየ ዘምልኽ ዘለኹ። ሕጂ ግን ብውልቀይ ከም ዝበልካ ኣለኹ። ሕጂ ጸጋሲ እቲ ኣነ ንስኻ ንሰንፍሶ ዘለና ትንፋስ እንታይ ምዃኑ ይፈልጦስ፣ እስኻ ኸ maybe ኣይተረዳእካን እንተኾይኑ ወይ ድማ ኣይተረዳእኩም እንተኾይኑ ወይ ነዚ ይርድኦ ኣሎ ሰብ ኣነ ዝዛረብ ኣለኹ፣ ግን ኣነ ብውልቀይ ግን የሱስ ፈሊጠ እየ። ተረዲኻ ማለት ከመይ ትፈልጥ ፈሊጥካ ኢልካኒ? ከተተንፍስ ከለኻ ኦክሲጅን ከመይ ኣትዩ ከመይ ተኣሽሙ ትርደእካ ድዩ? ግን ደስ ዝብለካ ምሽ? ከምኡ ፊል ገይረዮ ፈሊጠዮ ንየሱስ ክርስቶስ ከም ናይ ግሊ መድሓኒ ገይረ ተቐቢለዮ። መጽሓፍ ቅዱስ ከም ዝብለኒ ከዓኒ ብኡ ከዓ ድሒነ ወዲኤ። ስለዚ ማንም ብዛዕባ መዝሙር ናይ ክርስቶስ ተተሰቢኹ ተተዘሚሩ ሰምዖ እየ። ናተይ ሓወይ ኮይኑ ብጎይታ ሓደ ዓይነት ኮይንና ከዓኒ ጌጋ መዝሙር ተዘሚሩ ከዓ ኣይሰምዖን እየ። ናይ በዓል በረኸት ሰምዖ ይሕጎሰሉ ደስ ይብለኒ። ክፍሉ ዘማራይ ኮይኑ ኣሎ። ብመዝሙር ጥራሕ ድዩ ሕጂ ንኣምላኽ ከገልግሎ ዝሓስብ? እንታይ እዩ ክኸውን? ኣነ ጎይታ ተኣሽሙ ኣብ ልበይ ከም ዘኽበዶ መምህር እየ። መምህር እየ። መምህር ክብለካ እንከለኹ ካብ ብሉይ ኪዳን ጀሚረ ክሳብ ራእይ ዮሃንስ ክርስቶስ እንዳደለኹ እንዳፈተልኩ ክርስቶስ ጥራሕ ከእትወሉ ንሰብ ብኸምኡ ጎይታ ንዓይ ሓርየኒ። መምህር እየ። ብኸምኡ እየ ደጽንዕ መጽሓፍ። ክሳብ ሕጂ ከዓ ተማሃራይ እየ። መሃረ ያ ተማሃራይ ዘለኹ ክሳብ ሕጂ ኮፍ ኢለ እየ ዝመሃር። መዝሙር ከዓ የገልግል እየ። ግን ከም ዝብለካ ንኣብነት ኣለዉ፣ ንኣብነት ኣፖስትል ነሽም ክመፅእ ከሎ ብሱ ከይደ የገልግል፣ ብሱ ፀጋ ኣለዉ ድመፁ ተኣሽሙ ገለ። ኣብዚ ከዓ ኣለዉ ኣሕዋት በዓል ሄኖክ ገለ ዝበሃሉ፣ ምስኦም ከዓ የገልግል። ሓደ ሓደ ቸርችታት ከዓ ክፅዋዕኒ ከለካ ከምቲ ንዓይ ዝጥዕመኒ ግዜ ከይደ የገልግል እየ። ተረዲኻኒ? ከም ዘማራይ ጥራሕ ኢለ ግን ነብሰይ ሓሲበ ኣብ ተኣሽሙ ኮይነ ከምኡ ኣይጀመርኩን ዘለኹ፣ ገና ተማሃራይ ዘለኹ ኣነ። እዛ ናይ በረኸት ጥዕምቲ መዝሙር እንድያ ብክራር ጌርካ ተትዝምረልና ፅቡቕ ነይሩ። ኦኬ፣ ኣነ እንታይ ኮይነ ምስ ካስሚር ሓው፣ ምናልባሽ እሶም ክፃወትዎ ከለዉ ከም ናይ በገና ዓይነት ገይሮም እዮም ዝፃወትዎ። ንሕና ከዓ ብግርፊት ኢና ንተኣሽሙ ንገብሮ ማለት እዩ። ምናልባሽ ከይተኣሽሙ ከይከብሮም ኢለ እየ። መዕንቀፍ። ከይትንክፈሎም ማለት መዕንቀፊ ከይገብሮም ወይ ደስ ከየብሎም ስለ ዝኽእል ኢለ እምበር ኣነ ክዝምሮ ይኽእል እየ፣ ችግር የብለይ። እሺ ሕራይ፣ ከምኡ እንተኾይኑ ፍቓድካ ድመልእ ብድምፂ እውን ፅቡቕ ጌርካ ስለ ዝዘመርካልና ክብረት ሃበልና። ነቲ ናቶም ፍቓድ ከዓ ነቲ ናቶም ርድኢት ከዓ ኣፍልጦ ምሃብካ ፅቡቕ እዩ። ንክፍሉ ንድሕሪት ክንመልሶ ኢና። እታ ናይ መወዳእታ ደርፍኻ መልእኽታ ምስ ሕልናይ። እወ፣ መልእኽታ ብግጥሚ ንገረና። እቲ መልእኽታስ ንምንታይ ዕላማ እያ ሽዑ ተፃሒፋ? እቲ ኩነታት ከመይ እዩ ነይሩ? ኦኬ፣ ያ። ምስ ሕልናይ፣ ምስ ሕልናይ፣ እዋይ፣ ራይ፣ ዝክር እየ፣ ላዕልን ታሕትን ክብል ምስ ምንባር ክቃለስ እጎይ እሞ ይዕንቀፍ ብሓሳብ ድሕሪት እምለስ። ውሽጠይ እኮ ኣጆኻ እንዳበለኒ ንጸገም ከሰንፎ ኣሎ ዝጎተኒ ንዝኽሩ ገዲፈ ዘይገድፎ። ዝሕዘኒ ኣሎ እንድዒ ዘይተረታዒ፣ ዝሕዘኒ ኣሎ እንድዒ ዘይተረሳዒ። ዘራእተይ ክዘርእ ኣንጊሄ ክወፍር፣ ድራር ናይ እለተይ ብዓቕመይ ክምእርር፣ ዋላ እንተወጻኹ ምስ ሙሉእ ሕልናይ፣ ምስ ግብርታተይ ግን ኣብዩኒ ምስናይ። ሓደ ክሕዞ ሓደው ይሃድመኒ፣ ምኽንያቱ ዘይፈልጦ ጭንቕንቕ ይብለኒ። ስለምንታይ ኢለ ንውሽጠይ ይሓቶ፣ ንሱ እውን ይምልስ ንሕቶይ ብሕቶ። ክንዲ ምድግጋፍ ድዩ ክንዲ ምትሕልላይ፣ ኣብ ስደትካ በውራጃን ወረዳን ምፍልላይ፣ ሰማይ ደበና ስኢነሉ ጠሚትካ ዘተስፉ ኣሕዋተይ ርእዮም ከም ጓና ክተሓላለፉ። ኣታ ሰብ ኣብ ዘበነ ስደትካ እንታይ ኣባእሰካ ምስ ኣሕዋትካ፣ መስሓቕ ጓና ትኸውን መፍቶ ጸላእቱ ይብለኒ ሕልናይ ክወፍር ክኣቱ። ሃገረ ስደት ምስ ዝኽርን ናፍቖትን፣ እዎ ናብራ ስደት ምስ ተስፋን ቅብጸትን፣ ኣብ ክንዲ ዘሕልፎ ምስ ሓወይ ስሒቐ፣ ካብ ዓደይ ከይኣክል ካብ ሕልናይ ርሒቐ። ሕልናዩ ሓይሊ ንሰላም መጽለሊ፣ ሕልናዩ ፍቕሪ ንኹሉ ጠማሪ፣ ሕልናዩ ሰናይ፣ ሕልናዩ ብርሃን፣ ሕልናዩ ሓቂ፣ ናይ ውሽጥና ሓቂ። እቶም ህጻውንቲ ቆልዑ ሓንቲ ክፍኣት ዘይብሎም፣ ንጹሃትን ቅኑዓትን ጎይታ ዝመስከረሎም፣ በቲ ንሕና ንኸዶ መንገዲ መታን ልቦም ከይጉዳእ፣ ኣብኣቶም ከይበጽሐ ንእለዮ፣ ንሕና ንረዳዳእ። ኣብኣቶም ከይበጽሐ ንእለዮ፣ ንሕና ንረዳዳእ ትብል ግጥሚ እያ ነይራ። ጽቡቕ ኣናብባ ዋላ። ትፈልጥ ኢኻ ንስኻ፣ ኣነ ምስ ኣወል ስዒድ ዓብየ። ካብተን ገለ ነገር ደትሓዘን ነገር ከዓ ንሳተን እየን። ኣወል ከዓ ከምኡ እዩ፣ ጽሕፍ፣ ስእል። እዛ ግጥሚ እዚኣ ክትጸሓፍ እንከላ ከመይ እያ ተጻሒፋ መሲልካ ኣስሚ ሓወይ? ሕድሪ ስውኣትና ተጠሊሙ ትብል ፊልም ነይራ። እወ። ሕራይ፣ እዛ ፊልም ክንሰርሕ ኢልና ንመቐለ ንኸይድ። ነዛ ፊልም እዚኣ ክንሰርሕ ግን ኣይኮነትን ንመቐለ ንኸይድ ዘለና። ሕራይ፣ ኣብዚ ዓዲ ዳዊት ገብረ እግዚኣብሔር ረኽበኒ ንዓይ። ረኺብኒ፣ ከምዚ ኢልና ሲ፣ ከምዚ ኢልና ፊልም ክንሰርሕ ከምዝን ከምዝን ገለ። ሽዑ ከዓ ኣነስ ኣብታ መዓስከር ዋላ ክኣቱ ከለኹ ሲ፣ መፂኦም ሓይቶምኒ፣ ከምዚ ምሳና ክትሕወስ፣ ከምዚ ከምዚ ኢሎምኒ ሲ። ኣነ ከዓስ ኖ፣ በቃ ኣብዚ ፖለቲካ ነገር ክኣቱ ኣይደልን እየ። ኣነ ህይወተይ መጀመርያ ክፈቅድ፣ ቆልዑት ኣለውኒ። ኣብ ከምዚ ነገር ክኣቱ ኣይደልን እየ። ስለዚ በቃ ገለ ኣበዮም ይመፅእ፣ ኣነ ካብ ተለሚነ ካብ መዓስከራት ገለገለ ኢንተርቪው ገለ ኣይገብርን ኢለ ይመፅእ። ኣብዚኣ ዳዊት ምስ ረኸበኒ፣ እዛ ዝብለካ ኣለኹ ሓሳብ የቕርበለይ። ከቕርበለይ ከሎ ግን ብዛዕባ እዚ ሕድሪ ስውኣትና ገለ ኣይኮነን ኣቕሪብለይ። ካልእ ታሪኽ እዩ ነጊርኒ። ማለትሲ ኣብ ደገ ዘለዉ ኣሕዋትና ምስ መፃና ናብዚ ሲ ኩሎም ዓደይ ዓውድኻ እንዳተባሃሉ ይበኣሱ። ከምዚ ይኾኑ። ኣነ ካልእ ከም ዝመፃኻ ከምኡ ኣጋጢምኒ ይፈልጥ እዩ። ነቦይ ደዊለ ሓይተ እንታይ ዝበሃል ናትና ዓድና ገለ ሓይተ ይፈልጥ እየ። ተረዲኻ እምበላ? ማለትሲ እቲ ዝነብሩሉ ዓዲ ኣይኮነስ ዝፅውዖ ሓይተ ይፈልጥ እየ። ተረዲኻኒ? ሕጂ ባ ኣነ ዋላ በዚ ሓሚመ እየ። በዚ ነገር ኣጆኻ። ኣነ ኸዓ ከምዚ ኢለ ክፅሕፈላ እየ። ገለ ገለ ነገራት ነይሩ ፖለቲካቱ ኢሳት ኣውፅኣ ኣየድልየናን ንዓና። ኣየድልየናን። ማለትሲ ስለ እቲ ህዝብና በቃ ብሓንሳእ ክጥርነፍ። ፅባሕ ንግሆ ዓድና ምላስና ኣይተርፍን። ስለ ከምዚ ኢልና ክንበዝሕ እምበረይ ተኣሽሙ ክኾን የብሉን ገለ ኢለ እታ ግጥሚ እዚኣ ኣብዚኣ ትሕሰብ፣ እታ ሓሳብ። እታ ሓሳብ መጀመርያ ክትሕሰብ ከላ ኪንዮ እዚ፣ ኪንዮ ምስ ሕልናይሲ ኖርማል ክኣሽሙ ኮይነስ ወዲ ቀይሕ፣ ወዲ ጸሊም፣ ወዲ ቀጢን፣ ወዲ ረጒድ፣ ወዲ ሓጺር፣ ወዲ ነዊሕ ተባሂሉስ ሓደ ኣቦ ከም ዘለና እሞ እተን ሽዱሽተ ዞባታትሲ ምስ ወጣናስ ንፈላለ ከም ዘለና ከምዚ ተባሂልና ግን ኣቦና ሓደ እዩ ድብል ሓሳብ የቕሪበ ነይረ። ደሓር ግን ከምዚ ስለ ኣከለጉዛይ ስለ ሰራየ እንተ ደኣ ኢለ ባዕለይ ኣተዛሪበስ መን ኢኻ ንስኻ ክብለኒ እዩ። ስለዚ ኣነ እንታይ ክገብር ኣለኒ መሲልካ? ኣነስ ምስ ሕልናይ፣ ሕልናይ ንዓይ ይመኽረኒ ከም ዘሎ ገይረ ክጽሕፎ ኣለኒ ኢለ እየ ኣነ ጽሒፈያ ማለት እዩ። ጽሒፈያ። ተስፊት ዮሃንስ ከዓኒ ምትዕራይ ገይርለይ፣ ጎይታ ባርኮ፣ በዚ ከዓ ከመስግኖ ደሊ ማለት እዩ። ገለ ማለት እዩ። ሕጂ ሽዑ እዚ መዓዝ እዩ ተስፊት ዮሃንስ ዝዕረየሎም ካልእ ብድሕሪ ግዜ እዩ። ተረዲኻኒ? ተዓራሪዋ። ኣነ ግን እዛ ሽም እዚኣ ንዓይ ተጻሒፋ ማለት እዩ። ምስ ከድና ግን ኣብቲ መቐለ ዋላ ካብ መዓስከር መዓት ፕሮሚስ ኣትዩ ይምፅዎም ነይሩ ዴቭ። መዓት መዳ ነብሱ መሓሮ ብቐዳማይ ዓሪፉ እዩ። ግን ኣብኡ ምስ ከድና ኣብሊዖም ኣስትዮም ጽቡቕ ገዛ ተኻርዮም ለመጀመርያ ጽቡቕ በቃ ኣብኡ በሊዖም ሰቲና ገለምታት ገለ ንጎ በቃ ጽቡቕ ንቆርስ ናይ ሻሂ ናይ ብኢድና ሂቦም ኣለዉ። ፋዱስ ጽቡቕ፣ ምሳሕ ምሸት ጽቡቕ፣ መደቀሲና ጽቡቕ፣ ገለምታት ሳምናና ገለ ኩሉ ነገር ክልተ ሰሙን ብዘይብሉ ሓንቲ ነገር ኣብሊዖም ኣስትዮምና። ድሕሪ ክልተ ሰሙን ሽዑ እቲ ስክሪፕት ተነቢቡ ክንከይድ ከለና ኣነን ልዋምን ሜን ኣክተር ኮይና ክንሰርሕ ኢና ተጸዊዕና። ተረዲኻኒ? ኣነ ንልዋም ቴድሮስ ንሙሴ ሓወይ ንዳንኤል ኣሪቫ ኣነ የእሚንዮም። በየን ኣእሚንዮም? በቲ ዝበለኒ ካልእ ዓይነት ኣብዚ ኮይኑ ጥነት ንፈላለ ስለዚ ናብ ሓደ ክንመፅእ ኣለና ዝብል ማለት እዩ ተባሂልና። ሽዑ ልክዕ ከይድና ምስ ተነበበልና ግን ሽዑ ፅሑፍ ካልእ ዓይነት ፅሑፍ ኩላትና ይንሰርሕ ኢና ኢልና። ሽዑ ኩላ እንታይ ኮይኖም ኩላኹም ናይዚ ተኣሽሙ ናይ ዝወፀ ሽዑ ናይ ክራይ ገዛ ናይ ገለገለ ኩሉ ተኣሽሙ ጌርኩም ሕሳብ ከፊልኩም ኪኖ ናብ ዓድኹም ኢሎምና ማለት እዩ። ናብ ዝመፃኹም ተመለሱ። ኩላ ሰብ የብላን ሽዑ። ዋላ ሽዑስ ሓድሽ ዝወፃኹ እየ። ገና ስራሕ እውን ኣይከብ ምስ ተመለስኩ እየ ስራሕ ከፊተ እምበር ስራሕ ገለ ይገብር ሓድሽ እየ ነይረ ሽዑ። ወላ ሓንቲ ገብር ኣይትኽእል። ብሓይልና ሰሪሕና። ሽዑ ኣነ ኣብ ሜን ኣክተር ኮይነ ይሰርሕ ሎም ከዓ ይሰርሕ ኢላ ማለት እዩ። ንእሽተይ ተራእይና ንእሽተይ ኢና ንጠፍእ። ኣብዚ ብሓይሊ ኢና ሰሪሕና ሽዑ እዛ ጣሽሙ እዚኣ ማለት እዩ። እታ ክፀሓፍ ከላ እዛ ጣሽሙ እዚኣ ነዛ ፊልም ንዓይ ዝተነግረኒ እየ ተፃሒፋ። ኣብኡ ዝተገብረት ፊልም ግን ካልእ ዓይነት ፊልም እያ። ብቐዳማይ ኣብ ግዳ ከምፅዎ ነይሩ እንታይ ይበሃል ኣብ ቲክቶክ ገለ ምፅኦም ነይሮም ገለ ንሓሶት ከምኡ ይኮነን። ዳዊት ፕሮሚስና ኣይገበረልናን፣ ንኩላትና ጠሊምና እዩ። ኩሉ ሰብ ዳበኺ ከይዱ ከም ብሓድሽ ዋላ ኣብዚ ክንእከብ ከለና ንገዛእ ርሱ ክንእከብ ፍረ ሰላም በዓል ኪሮስ ገለ ዝነበሮ ግዜ መጀመርያ ተዚኦም ዳሓተት ክልዑ ሕቶ ኦኬ ቅድሚ ሕጂ እውን ከምዚ ፕሮሚስ ኣቲኹምናስ ኣኪብኩምና ነይሩ። ኣበይ ኣለዉ እዞም ኣሕዋት እዚኣቶም ሕጂ? ከምዚ ኢልኩምና ነርኩም ኢኹም ክንሰርሕ። ተረዲኻኒ? ኣበይ ኣለዉ? ዳዊት ዘይኮንካ ንዓ ከምዚ ጌርካልና። መንቀሳቐሲ ከይተረፈ ናብዚ ዓዲ ዝተዛወረ መንቀሳቐሲ ተመንጢለ ከም ብሓድሽ ገነት ትበሃል ሰብ እያ ሽዑ ንዓይ ኣውፂኣትለይ ማለት እዩ። እና እንታይ ክብለካ ኢለ እቲ ሰራሕ ግጥሚ እታ ግጥሚ ክትግጠም ከላ ነቲ ዝበለኒ ሓሳብ ከምኡ እውን ሓሳብ ስለ ዝነበረ ንኸምኡ ኢለ እየ ተፃሒፋ። ናብታ ጣሽሞ ከዓ ሓላፊትዎ ከለኹ ክነግረካ ኢለ እየ። ቀዳይ ዘመሓልፎ መልእኽቲ ግን ጌጋ ዝኾነ መልእኽቲ ይመሓልፍ በፍፁም ማለት እዩ። ፍፁም ኣነ ከምኡ እቲ ሓሳብ ኣይትቕበሎን ዲኻ ኮንካ? ኣይቅበሎን እየ፣ ኣይቅበሎን እየ። ከመይ መሲልካ? ሕጂ ናይ ኣምላኽ ሰብ ኮይነ ማለት እዩ። ናይ ኣምላኽ ሰብ ኮይነ ኣነ ስለ መራሕተይ ይፅሊ እየ። ተንበርኪኸ ፅሊ፣ ቃል ኣምላኽ ከምኡ እዩ ዝእዘኒ ንዓይ። ተረዳኻኒ? ካብኡ ዝኸፍእ ነገር እዩ ካልእ ነገር ዘሎ ማለት እዩ። ሕራይ ኦኬ፣ ሰብ ክቃወም ይኽእል እዩ፣ ክድግፍ ከዓ ይኽእል እዩ። ኣነ ግን ካብዚ ክልቲኡ ነገር የለኹን። ስለ ሃገርካ ትፅሊ፣ እወ ፅሊ ስለ ሃገረይ። ከምዚ ትፈርሕ ኣይሞተ ተባዕ ኣይሞተ፣ ኣነ ብክልቲኡ ነበርኩ። ተረዲኻ ንባል ላንጋ ላንጋ ሞት ንባል ኣብ ከምኡ እየ ነይረ ኣነ። ኣይስወካ ደጋፊ ኮንኩን ተቃዋሚ ኮንኩን ኣብ ክልቲኡ ኣብ ፖለቲካስ ኣይነበርኩን። ኣብ ፖለቲካስ ኢደይ ኣይተኾን ኣነ። ግን ስለ ሃገርካ ትፅሊ ተልካ እወ ፅሊ፣ ስለ ኤርትራውነትካ ትሕበን እወ ሕበን፣ ደስ ይብለኒ፣ ባህ ይብለኒ እምበር ኤርትራዊ እንዲ ኣነ። ተረዲኻ እምበር ያ ይሕበን ደስ ይብለኒ። ግን ነቲ ዝነበረ ብፍላይ እዚ ካልእ ዝነበረ ሽዑ መጨረሻ ዝመፅእ ትግራይ ስዕር ወላ ገለ ዝመፅእ ነገር ኣይቅበሎን እየ ኣነ። ወይ ከዓ ሓንቲ ሃገር ቆይማ ከላ ኤርትራ ሲ ኣውፂኻ ሲ ሕውስ ሕውስ ኣቢልካ ኣብቲ ገለ ምታት ገለ ኣይቅበሎን እየ። ኣይቅበሎን እየ። ዋላ ስሊኡ ክዛረብ ተገባኣኒ እኮ ግን ኣይቅበሎን እየ ነይረ ኣነ። ስለ ሃገርካ ክትፅሊ እፅልን ፈረቓን፣ ስለ መንግስቲ እፅልን ፈረቓን ኣይራገምን ኣነ። ተረዲኻኒ? ሰብ ድላይ ክብል ይኽእል እዩ። ከምቲ ዓንቲ ዝብልካ ማለት ንሰብ ክሕጉስ ኢለ ሲ ጣሽሙ ይገብር ኣነ። ተረዲኻኒ? ንኣመንቲ ኣለዉ ኣሕዋት ገለ ንዓቶም ክሕጉስ ኢለ ኖ ኖ ኖ። ስለ ኢሳያስ ምረቓ ጥራይ ዘለና እዩ። ጸሎት ምረቓ ጥራይ ዘለና፣ ምህለላ ጥራይ ንጎይታ በቃ ክርድኦ ልቡ ክጣሽሙ ክገብሮ። ተረዲኻኒ? ስለ ሃገረይ ስለ ኩሉ ማለት እዩ። እና ስለቲ ዝቃወም ሰብ ዋላስ ንዑ ጸልኦ ማለት ኣይኮንኩ፣ ዋላ ንዑ እውን ናብ ልቡ ክምለስ ምቃወም ይኮንኩ ብለካ ኣለኹ። ነቲ በኣሲ ግን ኖ ይቃወም ሽግር የብሉን። ስለቲ ሃገር ግን ኣሕሊፉ ይሃባ። ተረዲኻ ማለት ይቃወም ዝቃወም ዳ ምንታይ ኣብ ኩሉ ኣለኹም እኮ ኣንጻር ግድና ሓደ መርዓ ግድን ኩላ ካብ ኩማንታሽ ኩሉ ግን ሃገር ግን ኣሕሊፉ ይሃባ። ተቃዊምና ተደጋጊፍና ሲ እቲ ሃገርና ጥራሕ ይኹነልና ኣሕሊፍና ይንሃባ። ተረዲኻኒ? በቲ ናይ ቄሳር ስምልከተኒ እየ ንዓይ። ኣነ ኣሜሪካ ተኸይደስ ዜግነት ከርስ ኤርትራዊ እየ ዝብል። ሰማያዊ ይብል ኣይቅበሉን እዮም ሰማያዊ እዮም። ኣብዚ ዓዲ ኮይነ ሲ ኤርትራዊ ስለ ዝኾንኩ እየ ኣነ ከም ስደተኛ ኮይነ ክቕመጥ ዘለኹ፣ ከም ድላይ ክሰርሕ ኣይክእልን እየ። ተረዲኻኒ? እና ስለ እዩ እቲ ሓሳብ ማለት እዩ። እወ፣ ኣነ ነቲ ድርሰት ሲ እቲ ኣብ ውሑስ ቦታ ስለ ዘየለኻ ዲኻ ዘይተቐበልካዮ? እቲ ዛንታ ድዩ ንዓኻ ኣይቅበሎን፣ ጭራሽ ዘይርዳእካ ዛንታ ኮይኑ? ኣይቅበሎን። እቲ ዝገብሮ ዛንታ ሲ ኣይቅበሎን እየ። መዓት ሓሶት እዩ ነይሩ። ተረዲኡ ሓቂ ክብል ነበሩ። ኣነ ግን ናብ ከም ናይ ሓይልታት ገለ ኣይከድኩን ኣነ። ኣነ ተዓሊመ ሳዋ ከይደ፣ ካብ ሳዋ ናብ ዊዓ ከይደ፣ ካብ ዊዓ ወፂኻ ትሕቲ ሚኒስትር ትምህርቲ ነይረ። እዚ ኩሉ ታሪክ ዝነበረ ኣይፈልጦን እየ ኣነ። እሞ ከዓኒ ነቲ ናይ ባእታ ንዓባ ኣብ ዓለም ሙሉእ እኮ ካብቲ ዝተፈልጠ ዓይነት ተኣሽሙ እኮ ናይ ሻዕብያ ጉዳይ እኮ እዩ። ብጣዕሚ ማለት ሲ ከምዚ ሰብ ዓለም ሙሉእ እኮ ዝድነቁሎም ዓይነት ጉሬላ ፋይተር ዝበሃሉ ሲ ሻዕብያ እዮም እኮ። ድሕሪ በዓል ተኣሽሙ ኣሉ ፍሉጥ እዩ ማለት እየ። ነዚስ ከም ዜሮ ክትገብሮ ገለ ኣይተኾንካ ሽት ኣይቅበሎን እየ ኣነ። ሽት ኣይቅበሎን እየ። ዋ ከቢድ እዩ። ታሪኽካ ሲ ማለት ሲ ሓቂ ከዓ ድዩ ሓሶት ታሪኽ ኣይኮነን፣ ስርቂ ኣይኮነን። ሰሪቖም ኣይፈልጡን እዮም ንሳቶም ብታሪኽ ገለ ምልጣት ገለ። ዋ ነቲ ከመይ ኣብ ታሪኽ ኣነስ ተኣሽሙ ገብሮ እዋ ሽት ዋ ዋ ዋ ኣይትኸውን ይገርመካ ኣይቅበሎን እየ። ሕራይ ናብ ብድሕሪኡ እዚኣ ምስ ሕልናይ ትብል ደርፊ ምስ ደረፍካ ኢኻ ብድሕሪኡ ካብ ደርፊ ወፂኻ። ያ። ኣጎር ኦርጋኒክ ኮኮ ኤንድ ኮፊ ቦዲ ባተር ካብ ናይ ኢትዮጵያ ቡን፣ ኮኮ ባታ፣ ሼ ባታ፣ ኣቮካዶ፣ ኦሊቭ ኦይል፣ ኣልመን ኦይል፣ ቫይታሚን ኢ፣ ቫይታሚን ሲን ተጸቒጡን ተዋጺኡን ዝዳሎ ኮይኑ፣ ዝነቐጸን ዝሓርፈፈን ቆርበት፣ ናይ ፈጸጋን ሰብነትን ምልክታት በሰላ ኣብ ቆርበት፣ ከምኡ እውን ኣብ ኢድና ኮነ ኣብ እግርና ዝነቕዐ ወይ እውን ዝደረቐ ቆርበት ምስ ዘለወና፣ ርስሓትን በሰላን ቆርበት ብዝግባእ ኣልዩ ንቆርበትና ከም መግቢ ኮይኑ ዘገልግልን ብፍላይ ንሓራሳትን ንህፃናትን ኣዝዩ ብሉፅ መግቢ ሰብነት ኮይኑ፣ ነብስና ቅድሚ ምሕጻብና ኮነ ድሕሪ ምሕጻብና መዓልታዊ ክንጥቀመሉ ንኽእል። ካብ ዝኾነ ይኹን ሽታን ኬሚካልን ፕሪዘርቬቲቭን ነፃ ብምዃኑ ኣብ ሰብነትና ዝፈጥሮ ጸገም ወይ እውን ዘኸትሎ ቁጥዐ ሰብነት የለን። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ብቐጥታ ክትረኽቡናን ክትእዝዙናን ትኽእሉ። ንኩሎም እቶም ደርፍታትካ እክብክብ ኢሎም ሲ ትናፍቖም ዶ? ኣይናፍቖም እየ። ሕልናይ ኣይኮነት ናይ መጨረሻ ደርፈይ። ሕልናይ ካብታ ኣልቡም ዝወፀት ሓንቲ ኣሽሙ እያ፣ ካብታ ካልኣይቲ ኣልቡም። ኣብ ምስ ሕልናይሲ ምስጢር ፅባሕ ትብል ኣሎ፣ ሕልና፣ ሰኣን ሓደ ምዃን፣ ቆሪረ እምበር፣ መርሃዊት፣ ክፀረኬ ገለ ዝብሉሲ ብዙሓት ሓሳባት ኣለዉ። እንደገና ከዓኒ ምስጢር ውሽጠይ ዝብል፣ ምስጢር ውሽጠይ ዝብል ከዓ ነይሩ። ከዓኒ ብዙሓት ሰብኣይ መን እዩ ሽሙ ኣብዚ ዓዲ ሓደ ሰብኣይ ንሓንቲ 23 ዓመት ገለ ዝተኣሽሙ ዝገበራ፣ ከምኡ ትብል ተኣሽሙ ኣላ። ናቱ እውን ነይርኒ፣ ካልእ ብዙሕ ነይርኒ ተኣሽሙ። ከም ማሕበራዊ ህይወት ተኣሽሙ ገይረ፣ ግን ምስ ሕልናይ ሓንቲ ካብኣተን እያ። ግን ብምሉእ ማሕበራዊ ህይወት እዩ ነይሩ። ገለ ገለ ናይ ፍቕሪ ሰለስተ ኣርባዕተ እዩ ነይረ እምበረይ፣ ዳርጋ እታ ኣልቡም ሲ 12፣ ሸሞንተ ሲ ማሕበራዊ ህይወት እዩ ነይሩ። ያ። ብዙሓት ኣብ መንፈሳዊ ህይወት ምስ ኣተው ንደርፍታቶም ካብ ዩቲዩብ ይኣልዎ፣ ኣብዚ ዓዲ እውን ቤት ሙዚቁ ዘቃፀሎ ገለ ነይሩ። ያ። ሕጂ ንስኻ ደርፍታትካ ከተውፅኦ መደብ ኣለካ ዶ ወይ ኣውፂኻዮ ዶ? ኣብ ናተይ ዩቲዩብ ኣይኮን ተፃዒኖም ዘለዉ። ኣነ እየ ዝውንኖም፣ ብጀካ ተናፋቒሲ ካልእ ደርፍታተይ ኣነ እየ ዝውንኖም፣ ናተይ እዮም። ማንም ሰብ ኣይገዝኦም፣ ማንም ሰብ ተኣሽሙ ይገብሮምን ኣይደልዮም። ግን ከየውፅኦም ከዓኒ ንሰብ ኣሕሊፈ ሂበ እየ መጀመርያ። ዋና ዋና ኣይኮንኩን ሕጂ፣ ሰብ እዩ ዋና ናቶም። ተረዲኻ ንበላ? ኣነ ክሰርሕ ከለኹ እየ መጀመርያ ናተይ ሰሪሐ ምስ ወዳእኹ፣ ንሰብ ምስ ሸጥኩሉ፣ ገንዘብ ምስ በላዕኩሉ ግን ከመይ ናተይ ክብሎ ኣይክእልን እየ። ሓሳበይ ተረዲኻ ንበላ? በላዕኩሉስ ክብሎ ኣይክእልን እየ። ሓደ ሲዲ ዝገዝኣ ሰብሲ፣ እታ ሲዲ ዝገዝኣ ሰብሲ ኣብ ዩቲዩብ ክፅዕና ክእል እዩ። ንምንታይ ፅዒንካ ኢልኩስ ኣብ ተኣሽሙ ነይረ፣ ኣብ ዩቲዩብ ፅዒነ ኣለኹ ክብለኒ ይኽእል እዩ። ናብ ቁም ነገር ክኣቱ ይደሊ። እንደገና ከዓ ዋላ ንምስክርነት እኮ ከምዚ ምሽ፣ ኣነ ብኦም ክዛረብ ኣይደልን እየ፣ ኣሒስወካኒ። ግን ምስክርነት ዋላስ ትማል ትማል ከምዚ ዝነበርኩ ወይ ዝነበረስ ሕጂ ከምዚ ኮይኑ ንኻልእ ሰብ መዛረቢ ክኾኖ ይኽእል እዩ። ተረዲኻ? ንዓይ ግን ኣነ ተመሊኡ ኣለኹ ቃል ጥራሕ እኹል እዩ ንዓይ። ኣነ ስለ የሱስ ተዛሪበ ሰብሲ ከም ዝሕጉሶ ፈልጥ እየ ፅቡቅ ገይረ። ስለዚ ካልእ ሰብ ክሰርሖን ናብ ህዝቢ ከቕርቦን ደርፍታትካ? ኣይምልከተኒ፣ ናተይ ኣይኮኑን እኮ ብለካ ኣለኹ። ኣይምልከተኒ እዮም። ስለ ደርፊ ኣይሓስብኒ ኣነ። ሓፂስ ናይ ትማሊ ክብሉስ ረሲዐ እየ ኣነ። ረሲዐ እየ። ኣንሺ እኮ ናይ ትማሊ፣ ትማሊ እሞ እንታይ መዓልቲ ነይራ ትማሊ? እንታይ ነይራ ትማሊ? ሰሙን። እ? ሰኑይ። ሰኑይ ነይራ ትማሊ። ሰንበት ረሲዐ እየ ኣለኹ ትማሊ ሰኑይ። ሓሊፈ እያ። ከመይ ሓሊፋ ገለ ታሽሙ ግን ረሲዐ እየ። በቃ ሎማዓንቲ ሰሉስ ምሽ እዚኣ ፅባሕ ሰው መስኮት ሎማዓንቲ እዚኣ ክርስዓ እየ። ኣለቀ። ሽንኳይ ደስ መዝሙር ዘሚረ ምስ ተዘርግሐ ኣይሰምዖን እየ ካልኣይ ግዜ። ይፈልጥ እዩ ሃኒቱ። ምሳይ ዝቐርቡ ሰባት ዝፈልጡ እዮም ገይሮም። ናብ ካልእ ስራሕ ድኸይድ ሽዑ። እዛ ኢንተርቪው እዚኣ ንገብራ ኣለና ሕጂ። ተተሰሚዓ ክሳብ ትስማዕ ክሳብ ታሽሙ ትኸውን ክፅበያ። ምስ ተሰምዐት ግን ናብ ካልእ ዝኸይድ ሽዑ። እና ስለ ደርፊ ገለ ከዓ እሞ ኣብቲ ናይ ቀደም ግዜ ኣብቲ ብኣበሳኹም ብግብርኩም ሙታት ዝነበርኩም ገለ ኣይስክሮን እየ። ስለዚ ፍቓድ ትህብ ኣለኻ ማለት? ፍቓድ ኣይኮንኩን፣ ሰብ ድላይ ይገብሮ፣ ናባይ ፍቓድ ኣይሕተት። ኢየሱስ ግደፍ፣ ናባይ ይምፃእ። ናባይ ተመፂኡ ክሰብኮ እየ፣ ኢየሱስ ክርስቶስ ክእትወለይ። ኣንኮራ ከተግድፎ። ከግድፎ ኣንኮራ። ንክፍሉ ብሕጂ ኸ ኣብተን ደርፍታቱ ዕዉት ነይረ ኢሉ ድዩ ዝሓስብ? መጀመርታ። ኣፍኒ ሓወይ እንታይ ይብለካ ኣለኹ? ፎር ኤግዛምፕል፣ ዋላ ዓንቲ ብዛዕባ መዝሙር ክዛረበካ እንከለኹ ሲ፣ ኣነ ዝተረዳእኒ እየ ደውፅእ። ከምቲ ዓንቶ ያነ ደቂ ስምዖም መዛሙራት ኣለዉ ዝበልኩኻ፣ ከምኡ ከዓ ናተይ ከዓ ከምኡ ሰባት ኣለዉ። ኣነ ግን ዓጊበ ወዲኤ የውፅኦ እሞኒ፣ ግን ስለ ሓደ ሓደ መዛሙራት ግን ዝተምሃርኩ ምሕረት ክሓተለኒ። ሶሪ፣ እዚኣስ ኣብ ከምዚኣ ጌጋ ገይረ ነይረ ኢለ ዝሓተሉ መዛሙራት ግን ኣለዋኒ። ሕጂ ብዛዕባ ደርፊ እንተ ደኣ ሓሲብና ከዓኒ፣ እወ ኣነ ዕዉት እየ ነይረ ክብለካ ኣይክእልን እየ። መደበይ ሓሳበይ ዝነበረ ግን ዕዉት ንክኸውን እዩ ነይሩ። ሽዑ ኣብዚ ኸዓ ሰብ እዩ ዝፈርደካ። ኣነ ባዕለይስ እወ ዕዉት እየ ነይረ ገለ ክብለካስ ኣይክእልን እየ። ኣነ ተወዳዳሪ ይኮን፣ ክፍሉ ምስ ክፍሉ እዩ ዝወዳደር። ምስ ማንም ኣየወዳደርን። ተድንቖም ነይሮም ክትልካ፣ እወ። እወ። ምዝሓለፍካ ኮን ሕጂ ሲ ኣብዚ ኤርቲቪ ዝመፀካ እንዳሓለፍካ ከማንሲ ስማዕ ኣቢልካ ትፈትዎም ከማንሲ፣ ዋይ እዚኣቶም ዘመርቲ ትኾን ኢልካ ትብህጎም ዳሽሙ እውን ኣለውኻ። ዋላ ስለ ኩሎም ከተፀልኻ ገለ ገለ ግን ፍትው ተብሎም ዳሽሙ ኣለውኻ። ሓሳበይ ተረዲኻኒ? እና ኣነ ክድነቕ ወይ ድማ ዳሽሙ ገብረ ዝኽእል እምበር ስለ ናተይ ሰብ እዩ ዝፈርዶ። ሓሳበይ ዝነበረ ከዓ ዕዉት ክኸውን ይሓስብ ነይረ። ተዓዊተ ዘይተዓወትኩ ግን ሰብ እዩ ዝፈርድ። ያ። ብዘይ ስክፍታ ክትምልሰለይ ኢኻ። ደርፊ ምስራሕ ዶ ይቐልል መዝሙር ምስራሕ? ብምንታይ መልክዕ? ኦኬ፣ ያ። ሕጂ ደርፊ ምስራሕ ይቐልል። ከመይ ተልካኒ፣ ደርፊ ኣስመሮም ገጣማይ ኮንካ ገንዘብ ሒዘ መፂአ ካባኻ ግጥሚ ክገዝእ እኽእል እየ። እቲ ግጥሚ ምርድኡ ተፀጊምኒ ንኣዱኛ ሒዘ መፂአ ክመፅእ እኽእል እየ። ሽዑ ግጥሚ ምስ ረኸብኩ ዜማ ከዓ ካብ ሃኒቱ ክገዝእ እኽእል እየ። ሽዑ ኣነ ድምፀይ ጥራይ እየ ዝስሕል። ምክንያቱ ኩላትና ደረፍቲ ዝነበርና ኣይኮናን ገጠምቲ። መብዛሕትኣ ተኣሽሙ ኣይኮነትን። ገጣሚት ኣይኮነት፣ ዘያሚት ኣይኮነትን። ሰብ ዘዝሃባ እያ ትደግም ማለት እያ። ሕጂ እዚኦም ድምፃውያን ይበሃሉ ማለት እዩ። ሕጂ ድምፃዊ ክኾኑ ዳኽእል እየ ማለት እዩ። ሓሳበይ ተረዲኻኒ? ግን ደርፊ ኢኻ ትሰርሕ። እሺ፣ ኦኬ። መዝሙር ግን ከመይ መሲልካ ስሚዓ ወይ? ኩሉ ድምፂ ዘለዎ፣ ኩሉ ዓቕሚ ዘለዎ፣ ኩሉ ኣይኮነን ዝሰርሕ መዝሙር። መጀመርያ ነቲ ንስኻ ትዝምሮ ዋላ ክርደእካ ክኽእል ኣለዎ። ፎር ኤግዛምፕል ሲ ሓንቲ ሓፍቲ ኣላ ምሳይ ትሰርሕ። ኣረ ምሳይ ትሰርሕ ሓንቲ ሓፍቲ ኣላ። ኣልማዝ ዘርኣይ ትበሃል፣ ንፍዕቲ ድምፃዊት፣ ብጣዕሚ ንፍዕቲ ጎበዝ። እዛ ሰብ እዚኣ እታ ኣነ ድባ ኣለኹ መዛሙራት ተዘይተረዲእዋ ኣሂባኒ ክምንጥላ እያ። ክርዳእ ኣለዎ መጀመርያ። ተዘይተረዲእዋ ክዝምሮ የብላን። እዚ ኩሉ ምሳይ ዳዘመረት ከላ ሽዑ ኣብ ካልእ መዝሙር ድኾነ ክትደግም ከላ ከምቶም ንዓይ ዘይርድኡ መዛሙር ክዝምር ሰሚዕኻ ደው ኢለ ዝቆየቓ እንታይ ማለት እዩ ድብላ። እታ ክብለካ ኢለ ሕጂ እዛ ሰብ እዚኣ እኮ ዘማሪት እያ። ድምፃ ክጥዕም መዓት እዩ። ብዙሕ ግዜ ዝብላ ከማሲ ዋይ መዛሙረይ ንስኺ ትዝምርዮ ኩሎም ንዓወት ዝበሃል ሓወይ ኣሎ። እሶም ተዝምርዎ ኩሉ ግዜ እየ ድብሎም። ብሓቂ ማለት እዩ፣ ብቁኑዕ ልቢ። ግን እዛ ሰብ እዚኣ ሕጂ ግጥሚ ክሰርሕ ኣይትኽእልን እያ፣ ዜማ ክሰርሕ ኣይትኽእልን እያ። ኣጋጣሚ ኣባይ ሞጎስ ረኺባ፣ ጎይታ ከዓ ብኣይ ገይሩ ክድግፋ ስለ ዝደለየ እየ መዝሙር ኣስሪሕዋ እምበር ደገ ትቕመጥ ገንዘብ ስለ ዘለዋ ኖርማል ስለ ዝኾነ ድምፃ እውን ጥዑም እዩ። ኣብዚ ዓዲ ከዓ ካብ ደገ መፂኻ ስርሑ ኢልካዮም እናተሓጎሱ ክልተ መዓልቲ እዮም ከማን ዝውድኡልካ። ገለ ክዝምር ትኽእል እያ ኖርማል። ግን ካበይ ምፃእ እቲ ሓሳብ ናይ ግጥሚ? ዝሽየጥ ግጥሚ የለን ከይትገዝኦ። ሱቅ ኢልካ ይወሃብ ንሰሪሕላት ንካልእ ሰብ ስቕ ኢላ ሂብኒ። ጥንቀቀሎም። ናብ ትምህርትታት እዮም እዞም ናተይ መዛሙራት ሕጂ። ኣነ ከምኡ እየ ዝብሎም። በቃ ዝርድኡ ብፅቡቅ ገይረ ተጠንቂቀ እየ ዝፅሕፎም። እቲ ዝተረድኣኒ ንዓይ ጎይታ ኣባይ ዘቐመጦ ካብ ፀጋ ኣምላኽ ክዓሉ ኣይደልን እየ። ንኣምላኸይ ከርሕቆ ኣይደልን እየ። ስለ ክርስቶስ ተዘይኮይኑ ስቕ ኢለ ደሊ ነገር ካልእ ክዝምር ኣይደልን እየ። መዛሙራተይ ጸሎተይ ኩሉ ምስጋና ጥራይ፣ ናብ ካልእ ነገር ኣይከይድን እየ። ተረዲኻኒ? ሕጂ ስቕ ኢለ ንዝኾነ ሰብ ክህቦ ኣይክእልን እየ ኣነ። ክህቦ ዘይክእል እንታይ እስኪ? ዋላ ንፉዕ ዘማሪ ይኹን፣ ዋላ ንፉዕ ድምፃዊ ይኹን፣ ደይቦ ማለት እቲ ንዓይ ተረዲእኒ ዘሎ ነገር ንዑ ይርድኦ ድዩ? ኖ፣ ኖ፣ ክርደእካ ኣይክእልን እዩ ከምሎ። ኣነ ከማን ሰብ እንታይ ኮይኑ ንዑ ይርድኦ? ተረዲኻኒ ባላ? ግን ተዘይተረዲእዎ ግን ምዝማሩ ትርጉም የብሉን። ጥንቀቕ። ሕጂ ዳትስ ዋይ መዝሙር የበርትዖ። እንደገና ከዓ ከምዚ ንኣብነት ሲሪየስ ኮንካ ምስ ሰብ ድኾነ ዋላ እቶም ዝሰርሑልካ መሳርሕትኻ ገለሲ ሕርቕ ከብሉኻ ወይ ክድንጉ ከብሉኻ፣ ኣታ እንታይ ኮንካ ኢኻ ስለምንታይ ኢልካ ዋላ ተኣሽሙ ገርማ ኣይትኽእልን ኢኻ። ዋላ ውሽጢ ሕርቕ በሰስካ ኣታ ብሩኽ፣ ኣታ ብሩኽ እሞ ከምዚ እንደ ኮይኑ ወይ ማርያ ዋጋ ረኽፍለካ። ብሩኽ ብሩኽ ናብሉሲ ኣብራኽካ እዮም ዝሰብሩኻ። ብሓቂ ሕጂ ብሓቂ ዝብለካ ኣለኹ፣ ብጣዕሚ ዋጋ ደኽፍለካ። ብፍላይ ካብ ደገ ምፅእ ተኢሎም ዋ ሓሲቦምኻ ኣብራኽካ እዮም ዝብሉኻ። ሞነ ከዓ ብዙሕ ግዜ ምስ ሓደ ዓለማዊ እየ ዝሰርሕ። ኣዲስ ዝበሃል ብሩኽ እዩ፣ መስኪን እዩ ሓደ ግን ውይ ብጣዕሚ ዋጋ ደኽፍለካ። ብጣዕሚ ብጣዕሚ ዋጋ ደኽፍለካ። ሕጂ ሲ እንታይ ክብለካ ኢለ መዝሙር ከቢድ ንክትሰርሖ ዋጋ ክፍለካ እዩ ብጣዕሚ። ደርፊ ቀሊል እዩ። ስራሕካ ከማንሲ ብዓይኒ ገንዘብ ብፍላይ ጠሚትካስ ትረኽበሉ ኢኻ። ብስጋ ትሓተን ስለ ዘለኻ ሕጂ ይነግረካ ኣለኹ። ኣብ መዝሙር ውሽጥኻ ስለ ዝዓግብ እንታይ እሞ ትረኽበሉ፣ እንታይ ዝርከብ ነገር ኣለዎ? ዩቲዩብ ኣነ በሊዐ ኣይፈልጥን እየ ገንዘብ ኣነ። ምርጫኻ ዘየኽብረልካ ሰብ ይጎንፈካ ዶ? ብምንታይ ከ ትሰግሮ? ውይ መዓስ ሰብ ኢሉ ምርጫኻ ዘየኽብረልካ? በቃ ስቕ ኢሉ ድርቢ ዘብለልካ ዘረባ ኣሎ ሰብ። ገለገሊኡ ኣተዓብዮ ክኸውን ይኽእል። ፎር ኤግዛምፕል ሲ በዚ መታሕቲ ዝበሃል በዓል ባሮንቱ በዓል ተሰነይ በዓል ገለ መፂካ ሰብሲ ገርሂ እዩ በቃ ድላይ ድርቢ ደብሎ። ተረዲኻኒ? ሕጂ ትርድአሉ ኢኻ፣ ትሕልፎ ኢኻ። ተረዲኻኒ? ገለገሊኡ ከዓኒ ንዓኻ ፍፁም ዘይሕልወካ ኣሎ፣ ምንም ዘይመስሎ ስሌኻ ሲ እንታይ በዓል ይፈልጥ ዝብለካ ሰብ ከ ኣሎ ከዓኒ። ሕጂ ቅድሚ ሕጂ ኣይስወካኒ ዝምልሰሉ ግዜ ነይሩ። ቸደ መን ኢኻ ንስኻ ገለ ትብለሉ ግዜ ነይሩ። ዳዕባኻ መስከልካ ግን ኖ በቃ ንስኻ እንዲኻ ኣረኣእያ ክትኮን ዝግበአካ። ካብ ፍቕሪ ክትወፅእ ኣይትኽእልን ኢኻ። ተዋሂብካ እዩ ናትካ፣ ባህርያትካ እዩ። ከቀባጥረሉ ግን ኣይክእልን እየ። ገዲፈ ድኸይድ። ስሚዓ ኣይቀባጥረሉን እየ። ምቁጠር ንዓይ ኣይኮነን ናተይ። ነብሰይ ጥራይ ክሕለል። መጀመርያ ምፍቃር ካብ ነብስኻ ይጅምር። ነብስኻ ኢኻ ትጥንቀቐላ። እቲ ምጥንቃቕ ማለት እየ። ምፍቃር ግን ንኩሉ ኢኻ ተፍቅር። ረዲኻኒ? እንታይ ክትገብር በቃ ትሓልፎ። እምበር ኣለዉ ብዙሓት ምርጫኻ ዘየኽብሩልካ ሰባት። ዘየለ ድርቢ ድርቢ ደብሉልካ ሰባት ኣለዉ። ኣብ ቁጥዕ ዘብሉኻ። ብጣዕሚ ብጣዕሚ። ክፍሉ እቲ ናይ ቀደም ውዑይ እንዲ ነይሩ፣ ሕጂ ተቐይሩ ድዩ እቲ ክፍሉ? ትዋዒኡ ገለ? ወትዋዒ ተዘይተቐይሩስ እቲ ኢድ ምሕዋስ እውን ኣሎ። ኣስሚ ዓርኪ። ኣይ፣ ኣስሚ ዓርኪ። ዋዓየይ ከም ዘለዎ ኢሉ ኣሎ። ኣነ ውዑይ ክሳብ ሕጂ ኣካዳድናይ ኣይቀየርኩን። ማለትሲ ከም ድላይ ድኽደን ኣነ። ከምዚ ሓደ ሓደ ግዜ ምሻ ኣለዎ ጴንጤ ኢሎም እንተኣሽሙ ገለ ኣይኮንኩን። ድላይ ድኽደን። ሕጂ ከማን ንእሽተይ ዝገለ ዝገጀፍ ከለ ቁርብተይ፣ ከምቲ ድላይ ድኽደኖ ደልስ ኣይኮንኩን ዝኽደን እንታይ ይበሃል ማለት እዩ። እና ባህርያተይ ትዋዕኤ ማለት እዩ ከም ዘለዎ እዩ ዘሎ። ወላ ቀደም ውዑይ ከለኹ እኳ ኣነ እኮ ሰብ እኮ ቆጣዕ ኣይተኽፎን ኣይትንክፎን ኣይኮነ ሰብ እኮ። ብገለ ኣጋጣሚ ታሽ ኮይኑ እያ ምሕዋስ ነይራ። ኣብዚ ሕጂ እዋን ግን ክትሕውሶ ኣይትኽእልን ኢኻ። እንታይ እዩ መሲልካ? እስሚ ዓርከይ። ኣይትኽእልን ኢኻ በቃ። ንስኻ ኣይኮንካን ሕጂ። ዘይሕውስ ሒዙካ። ዘይሕውስ እንድዩ የሱስ ክርስቶስ ብሩኽ። እንዳትፀፍዕ እንዳትጨፍጨፍ ከሎ እንድዩ በቃ። ተበዲለ ሲ። ንገር እንተ በዲለ ግን ንምንታይ በቃ ትፀፍዓኒ ኣለኻ? ምስ ፀላኢኻ እንተጠመየሲ ኣብልዓዮ። እንተፀምእኸ ኣስትዮ። ሽዑ ኣብ ርእሱ ጉሪ ሓዊ ክትደፍእ ኢኻ። ይብል እምበር ኣታ ዝብድሉኻ ወይ ድማ ዝትንክፉኻ ደኣ መሊኦም ኣሕዋት ኮይኖም ዋላሲ ውይ ስሚ ዓርከይ ብጣዕሚ እዮም ጣሽም ክገብሩኻ። ግን እንታይ ኣሎ መሲልካ? ሓደ ታሪክ ክነግረካ። ሓደ ግዜ ሲ ሓደ ንእሽተይ ዝተፀልኦ ሰብ ነይሩ። እዚ ሰብ እንታይ ይኸውን መሲልካ? ሽዑ ነዛ ዓዲ ኣጠንኪሩዋ። በቃ ልቦም ኣጥፊኡሎም። መን ክሕዞም? ሰንሰለት ገይሮም ተኣስሩ፣ ሰንሰለት በጣጢሱ ጥዋዕ ኣብሎም። ነቡ ነዲኡ ኣይእዘዝ ኣየብል በቃ። ልቦም ኣጥፊኡሎም። ከደንግፁ ምሽ? ብጣዕሚ። ብጣዕሚ ዘደንግፁኻ በቃ። ድሓር በቃ ዝገብሮ ጠፊኦም ኩሉ ግዜ ሽዑ እንታይ ዝገብር ነይሩ እሱ? ናብ መቃብር ከይዱ፣ ኣብ መቃብር ኮይኑ እውይ ይብል። እዚ በፅፋ ገይሩ ከዓ በቃ እዚ ነብሱ ከዓ ይብሕጭሮ የብሎ ነይሩ ማለት እዩ። እሶም ሕጂ መቃብር ክኸይድ ከሎ እዮም በቃ ድዓርፉ፣ እሰይ እንኳዕ ኣኸለልና ድብሉ በቃ ጨኪኖም በቃ ፀሊኦሞ። ድሓር ግን ሓደ ጅግና የሱስ ክርስቶስ ዝበሃል ማለት እዩ። ማርቆስ ምዕራፍ 5 ወይ ማቴዎስን ሉቃስን ካብ ምዕራፍ 8፣ ሓዲኦም ካብ 26፣ ሓዲኦም ካብ 28 ጅምር ማለት እዩ። ኣብ ገርጌሶን ንሳገር ኢልዎም ከይዱ። ስግር ክብል ከሎ ሽዑ እንታይ ኢልካ እቲ ሓደ ምፅእ ኢሉ፣ እቲ እንታይ ይበሃል ሓደሮ፣ የሱስ ወዲ ህያው ኣምላኽ ናባና እንታይ ክትገብር መፂኻ? ግዜና ከይኣኸለ ተጥፋእና መፂኻ? በጃኻ ጎይታይ፣ በጃኻ በቃ ኣይተሳቕየና። በቃ በጃኻ በቃ መሓረና። ናብዞም እኩባ ሓበሳ ሓስማት ናብአን ለኣኸና ኢሎም። መን ኢኻ ንስኻ ምስሉስ? ንሕና ብዙሓት ኢና እሞ ሌጊዮን ኢና። ሌጊዮን ማለት ከዓ 6,000 ሰራዊት ማለት እዩ። 6,000 ሰራዊት ሲ ኣብ ሓደ ሲ ተኣኻኺቦም ሲ ተሳሚዖም ሲ ኣብ ሓደ ኮይኖም ይነብሩ ማለት እዩ። 6,000። ተረዲኻኒ? በቃ ኺድ ናብቶም ሓሳቦም ዝሰገሮም ከዓስ ሽዑ እቲ ሰብ ከዓስ ዓረፈ። ዓሪፉ። ሕጂ እቲኣቶም ክጸሎም ከሎ በዓል ዶ ጸሎም መሲሉ በቃ ጨኪኖም በቃ ይኺደና በዓል ፈልጥ እዮም ዝብሉ ነይሮም። የሱስ ግን በቃ ነቲ ምንጪ ዝኾነ ኣብ ውሽጡ ኮይኑ ደሳቕዮ ዝነበረ ንዑ እዩ ክሰጉዶ፣ ንዑ እዩ ጧዕ ከብል ዘለዎ ማለት እዩ። መጺኻ ንዑ ኣልይዎ። ምስ ኣለዮ እቲ ሰብ ከዓ ዓሪፉ። ዕረፍቲ ይግብኦ ነይሩ እዩ። እሱ እዩ ዘደንግጸካ። እዚ ክፉእ እዚ በቃ ንዑ ከሳቕዮ ደልዩ በቃ ኣብ ውሽጡ ኣትዩ ካብ ኩሉ ሰብ በቃ መጎሱ ኣርሒቑሉ፣ መጎሱ ኣህዲምዎ። ሓሳበይ ተረዲኻኒ? ሕጂ ሽዑ እቲ ሰብ ከገልግሎ በቃ የሱስ በቃ ምሳኻ ክስቀል ደልዩ ናብቲ መርከብ ኖ፣ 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 ኪድ ናብ ስድራኻ ናብ ፋሚልኻ ኢልዎ ሽዑ። ተረዲኻኒ? እግዚኣብሔር ዝገበረልካ ኸዓ ንኹሎም ንገሮም ኢልዎ ሽዑ። እዚ ሰብ እዚ ምስ ከደ ዋላ እግዚኣብሔር ዝገበሮ ተደይነጊርዎም ሲ ምሕዋይ ጥራሕ ሲ ቧ እግዚኣብሔር ዓብዪ እዩ እናበሉስ ንእግዚኣብሔር ከመስግኑ ወንጌል እዩ ዝኸውን ማለት እዩ። ሕጂ እንታይ ክብለካ ኢለ እየ፣ እዚ እንታይ ኤግዛምፕል ኢኻ ኣምፂእካ ኢልካኒ። ንሕና ከዓኒ ብዙሕ ኣብ ህይወትና ፅቡቕ ነገር የጋጥም እዩ። ብዙሓት መማህራን ኢና እንዳበሉ ብዙሓት ዝብድሉኻ ኣለዉ። ንፈልጥ ኢና እንዳበሉ ብዙሓት ዘሕልፉኻ ኣለዉ፣ ዝቕጥቅጡኻ ኣለዉ። ብዙሓት ንሕና ክኢላታት ኢና እንዳበሉ ንዓኻ ከም ሓንቲ ዘይትረብሕ ገይሮም ዝቖፅሩኻ ኣለዉ። ተረዲኻኒ? ብዙሓት ከዓ ሕማቕ ገይሮም ዝብድሉኻ ስሌኻ ስለ ሽምካ ከኽፍኡ በቃ ዋዕ ዝበሃሉ ኣሕዋት ኣለዉ። ኣሕዋት እየ በቃ ኣሕዋት ክብለካ ከለኩስ ኣመንቲ። ተረዲኻኒ በላይ? ግን እንታይ ትገብር ምስካ ንስኻ? ትድንግፀሎም፣ ትርሕርሓሎም። ንፀላኢኻ ተጠምየ ከማን ተብልዖ ሲ ንሓውኻ ደኣ እሞ ከይጠምየ እምበር ጠሚኻ ዲኻ ክብልዓካ ዶ? እንታይ ኣሎ ዘድልየካ ኢልካ እምበር ትሓቶ። ምኽንያቱ ሲ ኣይተረድኦምን እምበረይ እቲ ክፉእ ትፃወተሎም ኣሎ ማለት እዩ። ተረዲኻኒ? ኩሉ ክፉእ ዝግበር ነገር ካብ ኣማኒ ይኹን ካብ ዘይኣማኒ ብምሉኡ ካብቲ ክፉእ እዩ። ምክንያቱስ ኪድ ንሓደ ሰብ እሞ ሰብ ይቕተል እሞኒ ምስ ቀተለ ሽዑ ይጠዓስ። እንታይ ኮይኑ ይጠዓስ? እቲ ዘቕትል ኣካል ገዲፎ እዩ ዝኸይድ። ተረዲኻኒ? ምዕራፍ 7 ምሽ ሮሜ ከምኡ እዩ ድብል። ምዕራፍ 7 ሲ እቲ ሰብ ሲ ዝደልዮ ዘሎ ኣይኮነን ዝገብር። ተረዲኻኒ? እንታይ ደኣ ገብር ተልካኒ? ዘይደልዮ ዘሎ ክገብር እንዳደልየ ፅቡቕ ነገር ክገብር ኣይከኣለን። ተረዲኻኒ? ክገብር ኣይከኣለን በቃ። እንታይ ኢልካ ምስካ? ቀደም ብዘይ ሕጊ ኣነ ህያው ነበርኩ። ብዘይ ሕግስ ኣነ ህያው ነበርኩ። ትእዛዝ ምስ መፀ ግና ሓጢኣት ህያው ኮነ፣ ኣነ ከዓ ሞትኩ ኢልካ። መዓስ እዚ? ምዕራፍ 7 ሮሜ ካብ 9 ጀሚሩ። ሓጢኣት ምኽንያት ረኺቡ ብትእዛዝ ኣስሓተኒ፣ ብኡ እውን ቀተለኒ እሞ እቲ ንህይወት ተዋህበ ትእዛዝ ንዓይ ንሞት ኮይኑ ረኸብክዎ ኢልካ። እምበኣርሲ እቲ ሕጊ ቅዱስ እዩ፣ እቲ ትእዛዝ እውን ቅዱስ ጻድቕን ሰናይን እዩ። እቲ ሰናይ ደኣ እዩ ንዓይ ሞት ዝኾነኒ? ያ ኣይፋሉን፣ ሓጢኣት ደኣ እዩ ሞት ዝኾነኒ እምበር፣ ሓጢኣት በቲ ሰናይ ገይሩ ሞት ካብ ዘምጽእ ሓጢኣት ምዃኑ ምእንቲ ክግለጽሲ፣ ሓጢኣት ብትእዛዝ ገይሩ ኣዝዩ ሓጢኣት ክኸውን እዩ። እቲ ዝጸልኦ ዝገብሮ ዘለኹ ኢልካ ሽዑ ካብ 14 15። እቲ ዝጸልኦ እገብሮ ኣለኹ እምበር እቲ ዝደልዮ ኣይኮንኩን ዝገብሮ ዘለኹ እሞ ነቲ ዝገብሮ ኣይፈልጦን እየ። ሕጊ መንፈሳዊ ምዃኑ እፈልጥ ኢና። ኣነ ግና ትሕቲ ሓጢኣት ተሸጥኩ ስጋዊ እየ ኢልካ ሽዑ። ኣነ ነቲ ዝደልዮ ካብ ዘይገበሮ ግና እቲ ሕጊ ሰናይ ምዃኑ እስምር ኣለኹ። ስለዚ እቲ ኣባይ ሓዲሩ ዘሎ ሓጢኣት እዩ እምበር ኣነ ኣይኮንኩን ዝገብሮ ዘለኹ ኢልካ ሽዑ። እዚ ስለ ሕጊ እንዳምፀአ እዩ። ሕጊ ንሓጢኣት ሓይሊ እዩ ዝኾኖ። ሕጊ ሓይሊ ሓጢኣት ኢልካ፣ ብልሒ ሞት ከዓ ሓጢኣት እዩ ኢልካ። ሕጂ ነዚ ሞት ኣምፃልካ ማለት እዩ። እንታይ ክብለካ ኢለ ሕጂ? ሓጢኣት መፂኡ ንዓቶም ብጣዕሚ ኮኒኖም እዩ። ሓጢኣት ከይገበርካ ከለካ ግን ዋላ ፅቡቅ ነገር ትገብር እንደለካ ከለካስ ኣይገብረልካን እዩ በቃ። ንሕማቕ ነገር ኢኻ ትሸይጣ። ፅቡቅ ትገብር ኣይትኽእልን ኢኻ። ስለዚ እቲ ሓደ ማንነቱ ተቐይሩ ከሎ ብክርስቶስ ኢየሱስ ድሒኑ ከሎ ማለት ካልእ ማንነት ከለዎ ሰኣን ምርድኡ ነብሱ ካልእ ናይ ክርስቶስ ፍልጠት ስለ ዘይሃባ በዳሊ ክኸውን ማለት እዩ። ሰኣን ምፍለጡ ተረዲእካ? ኩሎም ሓጢኦም ክብሪ ኣምላኽ ስኢኖም ኢልካ ምሽ ምዕራፍ 3 ምሽ ተረዲኻኒ? ሕጂ ሰኣን ምፍላጡ ተኣሽሙ ገብር ማለት እዩ። እቲ ሓደ ግን ፅቡቅ ነገር ገብር እንዳደለየ ከሎ ሲ ነቲ ፅቡቅ ነቲ ክገብሮ ኣይከኣለን። ገለገለ እዩ ነቲ ፅቡቅ ዝመስሎ ነገር ሕማቅ ኮይኑ ይረኽቦ እዩ ናብ ጎይታ ምስ መፀ። ገለገለ ግን ነቲ ፅቡቅ ዝመስሎ ነገር ከዓኒ ኣብቲ ናይ ተኣሽሙ ከዓ ሕማቅ ኮይኑ ትረኽቦ ኢኻ። ንኣብነት ትሕትና እንትረኣ ኢልና ሕጂ ንኣብነት ሲ ኣብ ጎይታ ትሑት ምዃን ፅቡቅ እዩ። ብመንፀር ትሕት ዝበልካ ኢኻ ልዕል ትብል ንስኻ። የሱስ ብመንፀር ሲኦል ዝወረዶ እዩ ላዕሊ ደይቡ። እሱ ሲ እቲ ትሕት ክብል ዝደሊ ሲ እንታይ ግበር? እቲ ልዕል ክብል ዝደሊ ሲ ትሕት ይበል ኢልዎ። ኣነ ሲ መምህርኩምን ጎይታኹም ከለኹስ ኣእጋርኩም ሓፀብኩ። ጎይታኦም ከሎ እኳ እዩ። ሕጂ ትሕትና ኣብ ዓለም ምስ ከድካ ከዓኒ ሓደ ግዜ እንታይ ኣጋጢሙ መሲልካ? ጀምዓ ከለና ተኣኻኺብናስ ሓደ ዓርክና ከዓ መፂኡ ብጣዕሚ ትሑት እዩ በቃ ሓቂ ዝረኣ ትሑት እዩ በቲ ናይ ሰብ ኣበሃህላ ማለት እዩ። ሰላም ሎም መርሓ ዝሓወይ መርሓ ዝሓወይ መርሓ ለሉ ሰላም ናብ ሓደ ከማን ትዕቢተኛ ነይሩ። መርሓ ዝሓወይ ምስ በሎስ ነዚ ወዲ ጓይሲ መርሓ ዝሓፍተይ ኢልዎ። ተረዲኻኒ? ትዕቢት እዩ። እቲ ከመይ ትሕትና እዩ። ሕጂ ነቲ ትሕትንኡ እንታይ ገይርዎ? እንታይ ስቕ ኢሉ እንታይ ነብሱ ዘየኽብር ይብለካ ይብል ማለት እዩ። እቲ ከዓ ትዕቢተኛ እዩ። ነብሱ ምኽባር እንታይ ገይሩ ወሲድዎ? መርሓ ዝሓፍተይ ገለ ምባልሲ ገይሩ ተኣሽሙ ገይሩ ይፅዎ ማለት እዩ። ምሳ ክብለካ ኢለ ሕጂ ኣብቲ ዓዲ ናይ ዓዲ ሓጢኣት ሲ ፅቡቕን ሕማቕን ክልቲኡ ተገላብጦ ተኣሽሙ እዩ ዘለዎ ወይ ድማ ካልእ ዓይነት ተኣሽሙ እዩ ዘለዎ ብዝተፈላለየ ምርዳእ እዩ ዘሎ። እወ ኣብ ናይ ጎይታ ምስ መፀኻ ግን ትዕቢት ዝበሃል ንቃል ኣምላኽ ከም ናይ ቃል ኣምላኽ ጌርካ ምዝራብ ማለት እዩ። ክንዲ ብቃል ኣምላኽ ምዝራብ ሲ ብካልእ ነገር ጌርካ ምዝራብ። ትሕትና ዝበሃል ከዓኒ ከም ዝብለካ ኣለኹ ከዓኒ ወይ ልዕል ምባል ከዓኒ ትሕት ምባል ምዃኑ እዩ ዝገልፅ። ሕጂ በበይኑ ተኣሽሙ እዩ ዘለዎ ንምባል እየ ዝነግረካ ዘለኹ ሲ። ነዞም ሰባት እዚኣቶም ከዓ ሲ ድላዮም ክገብሩ ከለዉ ወይ ድማ ድላዮም ክብሉካ ከለዉስ ትሓልፎም ኢኻ ንስኻ እንታይ እሞ ትብሎም ደኣ? ብምሕረት ኢኻ ትኸቦም። ኣቦኻ መሓሪ እንድዩ፣ ኣቦኻ ለዋህ እንድዩ። ብለውሃትን ብምድንጋፅን ብምሕረት ኢኻ በቃ ተኣሽሙ ትሓቕፎም ማለት እዩ፣ ትገድፎም። ስለዚ ኣብቲ መንፈሳዊ ዓለም እውን ብህድኣትን ሰላም ዘለዎን ኣይኮነን፣ ገልጠምጠም ዘለዎ እዩ። ኣለዎ። ልክዕ ከምዚ እንታይ ከልከ ነርካ ኣብ ቀዳማይ ማይ ደርሆ ክትከድ ከላሲ ሰላም ዘለዋ ትመስል፣ ኣብ ውሽጣ ግን ሲ ብዙሕ ዕግርግር ኣለዋ፣ ብዙሕ ነገር ልክዕ ከምኡ እዩ። ሕጂ እቲ ሰብ ክመፅእ ከሎ ነቶም ኣመንቲ ሲ በቃ ከም ፍፁማት ገይሩ ርእዩ ገለ ሓሲቡ መፅእ እሞ ገለ ምስ ተጎድአ ሽዑ ባእ ገይሩ ኖ ኖ ኔበሎም ገለ ኣይኮነን፣ ከምኡ ኣይኮነን። ጎይታ ጥራይ እዩ ፍፁም፣ ዝጥመት የሱስ ክርስቶስ ጥራይ። ንዓይ ርኢኻ ከይትመፅእ ኣነ መዕንቀፊ ክኾነካ ክእል እየ። ሓቂ ዝብለካ ኣለኹ። ኖ ኖ ኖ፣ የሱስ ክርስቶስ ጥራይ ሓቂ። የሱስ ካልእ ኩሉ ሓሶት እዩ። የሱስ ጥራይ ሓቂ። ናይ ኣምላኽ ሰብ ኣንተ ከማሲ ስለታ ፀሓይ ዳዕለልና እንከለና ከማሲ እታ ፀሓይ ከማሲ ሓሶት እያ። እቲ ብርሃን ሲ ናይ የሱስ ክርስቶስ ብርሃን እዩ ሓቂ። ተረዲኻኒ ማለት እና ካልእ ሓቂ የለን። ካብተን ርእይቶታት ዝመፃ ናይ ወይ ሕቶታት ሓንቲ እንታይ ትብል ነይራ? ከመይ ኢሉ ይተኣኻኸለሉ? ሰብ ይሕግዝ፣ ምስ ሰብ ኣብ ዝኾነ ቦታ እንተተዓዲሙን እንተተቖፂሩን ይርከብ። ትምህርቲ ከዓ ትገብር ኣለኻ ከም ዝበልካኒ። ነዚ ኩሉ ግዜያት ከመይ ጌርካ ተተኣኻኽሎ? ግዜ ከመይ ጌርካ ተተኣኻኽሎ? ብቁጠባ ከዓኒ ንሰባት ምሕጋዝ ካበይ ዝመፀ ባህሪ? ቀደም ነበረ ድዩ ወላ ሕጂ? ኦኬ፣ ከምቲ ዓንተይ ዝበልኩኻ እዩ ኣስሚ ሓወይ። ድምፂ ዋላ ንገዛእ ርእሱ ሲ ደራፋይ ዝነበረ ሲ ከምኡ እዩ ዝመስሎ እምበረይ ናይ ኣምላኽ እዩ። እቲ ጥበብ ናትካ ኣብ ዓለም ከለካ ትፅሕፎ ነርካ ናትካ ጥበብ ኣይኮነን፣ ናይ ኣምላኽ ጥበብ ዳሃበካ እዩ። ሰይጣን ሰሪቑ ይጥቀመሉ ነይሩ። ናትካ ዝበሃል ነገር ሲ የለን፣ ኩሉ ናይ ኣምላኽ እዩ። ፅቡቅ ተፅቡቅ ኩሉ ናይ እግዚኣብሔር እዩ። ኣነ ኸ እቲ ምሃብ ዋላ ኣብ ዓለም ከለኹ ከምኡ እየ። ኣነ ምሃብ ፈቱ እየ፣ ደስ ዝብለኒ የሐጉሰኒ እዩ። ናብ ጎይታ ምስ መፅኻ ከዓ ብፍላይ ብዛዕባ ምሃብ ምስ ተምሃርካ ከዓ ክትህብ ጥራይ ኢኻ ትደሊ። ገንዘብ ክእክብ ደሊ ዲኹም? ኖ ኣይኮንኩን። ኣታ ውሽጠይ ዝፍጠር ሓጎስ ካልእ ዓይነት ሓጎስ እዩ። ስለዚ ሰብ እንተ ደኣ ፍላ ሓወይ ከምዚኣ ተሸጊረ ነይረ እንተ ኢሉኒ ዋላ ይሃለውኒ ተለቂሐ የምፅኣሉ። ተረዲኻኒ? ደስ ይብለኒ በቃ ምሃብ ደስ ይብለኒ። እቲ ግዜ ሂብካ ንሰብ ምርኻብ ከዓ ወይ ንሰብ ምብፃሕ ወይ ናብ ሰብ ተኣሽ ምግባር ከዓኒ ከምኡ ማለት እዩ። ማለት ንሰብ ክትልኩ ብዘለካ ኢኻ ትብስኻ። ገንዘብ ጥራሕ ኣይኮን ዝወሃብ። ንሰብ ግዜኡ ተለዎ ግዜ ይህብ፣ ፍቅሪ ተለዎ ፍቅሪ ይህብ፣ ገንዘብ ተለዎ ገንዘብ ይህብ። ዘለካ ነገር ኢኻ ትህብ። ሕጂ ካብቲ ዝቕበል ከዓስ መን ባረኽ ሰብ ዝህብ ዝባረኽ ሰብ ማለት እዩ። ሓጎሱ ይፈልጥ እየ፣ ደስቱ ይፈልጥ እየ። እዚ ነገር እዚ ካባይ ክውሰድ ኣይደልን እየ። ዳስ ዋይ ሽዑ ኣነ ከምኡ ኢለ ከይድ ጸጋ ኣምላኽ ከዓ ብዓብዩ ጸጋ ኣምላኽ እዩ። ተረዲኻኒ? ሰብ ገዛ ርእሱ ክምካሕ ኣይክእልን እዩ። ስለ ጸጋ ኣምላኽ እዩ። ጸጋ ኣምላኽ በቃ ኣባይ ከምዚ ከዓ ይደልዩ። ኣነ እቲ ባህታ ወይ ደስታ ምስ ረኣኹኻ ካብዚ ክመልቕ ኣይከኣልኩን፣ ኣይደለኹን። ኣኾዳይ ሻምፖ። ዋው! ካብ ናይ ባህርያዊ ጸጋታት ዘይቲ ጅንጅብል፣ ሕኛ፣ ኒም፣ ሕሞር፣ ሩድ ተጸቒጡ ዝተሰርሐ ኮይኑ ንጨጉርና ካብ 5 ክሳብ 10 ደቂቕ ጸሊም ክቕይረልና ዝኽእል ብሉጽ ሻምፖ እዩ። ኣሆ ሻምፖ ኣብ ጸጉርና ምስ ገበርናዮ መታን ጽቡቕ ገይሩ ክሕዘልና ጽቡቕ ጌርና ክንደርዞ ኣለና። ኣሆ ኣብ ስኮትላንድ ዝፈሪ ኮይኑ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ በዚ ብታሕቲ ተዘርዚሩ ዘሎ ቴሌፎንና ዌብሳይትና ክትውከሱና ትኽእሉ። ዓማዊልና እውን ኣብ ሙሉእ ዓለም ኣብ ዘሎ ናይ ሓበሻ ድኳናት ተዘርጊሑልኩም ኣሎ። ካልእ ሕቶ እንታይ ነይሩ? ክፍሉ ንዓና ነዞም ንኣሽቱ እንታይ ክብለና ይኽእል ከም ኤርትራዊ? ብዙሕ ሰብ ብብዙሕ ነገራት ይፈላለ ኣሎ። ምስታ ደርፊኻ ምስ ሕልናይ ትብል ትመሳሰል መልእኽቲ ስለ ዘለዋ እዩ ዝኸውን ሓታታይ ከምኡ ኢሉ። እንታይ ክብለና ይኽእል ከም ዓቢ ሰብ፣ ከም ስነ ጥበባዊ፣ ሕጂ ከዓ ከም መንፈሳዊ? ያ። ባይዘወይ ሎማዓንቲ ዓመተይ እዩ። ፍልጠት ዓመተይ ክኸውን እዩ። 38 ገብረ። ኤኒሃው፣ ያ፣ ዓቢ ሰብ ስለ ዝበልካ ንሲ ዋላ ብዕድመ ከዓ ስጎቢዘ እየ ማለት እየ። እና እንታይ እስኪ ኣስሚ ሓወይ፣ መጀመርያ ነገር ቅድሚ ዝኾነ ነገር ዋና ነገር እግዚኣብሔር እዩ። መጀመርያ ነገር ዋና ነገር እግዚኣብሔር እዩ። ሕጂ ስለ ክርስቶስ ጥራሕ ከይዛረብ ኣሕዋትና ካልኦት ሙስሊሞች ወይ ካልኦት ገለ ስለ ዘለዉ ገለ ሓፈሾ መጀመርያ ንእግዚኣብሔር ድለይዎ እሞኒ እቲ ሓቂ ከዓ እሱ ከዓ ከብርሃሎም እዩ። ተረዲኻን? በቲ ናተይ ሓቂ ብጀካ የሱስ ክርስቶስ ካልእ ሓቂ የለን ኢለ ተኣሽሙ ገይረ እየ። ሰቢኸ ግን ንእግዚኣብሔር ይድለይዎ እሞኒ ሽዑ እቲ ሓቂ ከዓ ባዕሉ ተኣሽሙ ገይረ። ብዓብዩ ግን ነዞም ነቲ ተኣሽሙና ግን ንሕና ከም ኤርትራውያን ሕጂ ኣታ ወዲ ከም ኤርትራውያን ንሕና ሲ በቃ ጽባሕ ንግሆ ዓድና ክንምለስ ኢና። ዓድና ክንምለስ እንከለና ሲ ዘኽፍኣልና ዘጸበቐልና ሲ በቃ ንምረጽ ንፍለጥ። እንታይ ዘኽፍኣልካ እንታይ ዘጸበቐልካ? ተረዲኻኒ? ጽባሕ ንግሆ ዓድና ሰላም ኮይኑ እዩ። ክንምለስ ኢና ናብ ዓድና። ዓድና ናይ ስራሕ ማእኸን ክኸውን እዩ። ተረዲኻኒ? ናይ ብፅሒት ማእኸን ሃገር ክትከውን እያ። ብዙሓት ሰባት ዝበፅሑዋ ተኣሽሙ ክትገብር እያ። ተረዲኻ ማለት ክልተ ሃገር ክትከውን እያ። ሃብታም ዓዲ እያ ዘላትና። እና ንዑ እንዳሓሰቡ ማለት ጽባሕ ንግሆ ሲ ዓዲ ከም ናብኡ ክምለሱ እንዳሓሰቡስ እቲ ካይድኦም ብምሉእ ዝኸድዎ ኣካይዳ ኣሎ። ብዙሕ ነገር የልምደካ እዩ። ስደት ወፂኻ ሲ ሓሽሽ ትለምድ፣ ካልእ ካልእ ወልፍታት ትለምድ፣ ካልእ ዘየድሊ ዓይነት ባህሪ ትለምድ ገለ። ሕጂ ጽባሕ ንግሆ ናብ ዓድና ክንምለስ ከለናስ እዚ ካልእ ብዙሕ ክፉእ ነገር ንሪኦ ወይ ድማ ንምሃሮ ነገር ሲ ምንታይ ናብቲ ዓድና ሒዝናዮ ክንምለስ ጥንቅቕ እንዳበልና እንደገና ነቲ ሓውኻ እንዳፍቀርካ ፍቕሪ ምስ ኩሉ ተፋቐር። ብፍላይ ግን ምስቲ ሓውኻ ከዓኒ በቃ ተተሓሓዝ። ጽባሕ ንግሆ ክትምለስ ኢኻ። ኣታ እስራኤላውያን ሲ ከምኡ እዮም ገይሮም። ኣብ ዝነበሩ ዓዲ ይንበሩ፣ በቃ ኩሉ ግዜ ይፋቐሩ፣ ኩሉ ግዜ ይተሓሳሰቡ፣ ኩሉ ግዜ 12 ነገድ። ኣብ ኢትዮጵያ ዝነብሩ ከይተረፉ እዞም ፈላሻ። ፈላሻ ዝበሃሉ ሲ ዋላ ንዓቶም እዮም ወሲዶሞም። ተረዲኻን? ሓንቲ ተኣሽሙ ይገደፉን። ሓንቲ ፊልም ርእያ፣ ዘ ግሬት ዎል ትብል ፊልም ርእየ ሲ ናይ መን ሽሙ እዚ፣ ረሲዐ ሽሙ፣ ብጣዕሚ ዝፈትዎ ኣክተር ኣሎ። ዘ ግሬት ዎል ትብል ቻይና ከይዶም ገለ ዝኾነ እንስሳት ኣለዉ ዝባልዑ። ተረዲኻ እምበላ? እቶም እንስሳት መፁ ምስቶም ቻይና ድዋዕ ይበሃሉ። ደድበልዑ ከይዶም ሲ ነቲ ሓንቲ ላ በላዒት እንስሳ ኣንስተይቲ ንዓ እዮም ድብዋ። ዝኾነ ነገር ክትኮስኮሎ ዝከላኸሉላ ሰብኡት ኣለዉ። ካብቶም ናቶም እንስሳት ተመይቶም ከ እቲ ሓደ ዘይሞተ ነቲ ሒዝዎ ኸይድ። ዋላ ሓንቲ ናቶም ነገር ሓንቲ ከምዚኣ ዝበሃል ነገር ኣይገድፉን እዮም። ልክዕ ከምኡ እዮም እስራኤላውያን ከዓ ገይሮም ማለት እዩ። እና ንሕና ከዓ ጽባሕ ንግሆስ ልክዕ ንሃገርና ክንምግባ ኢና፣ በቃ ክንምለስ ኢና። እቶም ዝከላኸሉ ይከላኸሉ ኣለዉ፣ ጎይታ ባርኮ ኣብኡ ዘለዉ ኮይኖም። ንሕና ከዓ ክንምለስ ኢና ንዓድና። ሕጂ ሲ ምሻለካ ካብ ኩሉ፣ ካብ ብዙሕ ሕማቕ ነገር፣ ካብ ብዙሕ ዘየድሊ ነገር እንዳረሓቕና፣ ብፍላይ ካብ ብፍቕሪ ንሕና ኩላትና ስዳት ተኣሽሙ እናገበርና፣ ካብ ዓደይ ዓድኻ፣ ካብ ዓውደይ ዓውድኻ እንዳረሓቕና። ኣሽምኳ ዶ ኤርትራ ኮንካስ ምስ ካልእ ዓዲ ከማንስ ጸሊም ቀይሕ ዓደይ ዓድኻ ከማንስ ኣይትበሃልን ኢኻ። እና እዚ ነገር እዚ ከመሓላልፈሎም ደሊ፣ ፕሊስ ካብ ማስ ሜድያ ብዙሕ ግዜ ርሓቑ። ተረዲኻ ማላ ሰብ ማስ ሜድያ እንዳበዓለ ካብ ስራሕ ካብ ገለ በቃ እዚ ቲክቶክ ከዓ ብዙሕ ጥቕሚ ኣለዎ። ከም መንፈሳዊ ኮይነ ሓስቦ ከለኹ ኣነ ብዙሕ ከዓ ዝኸፍአ ከዓኒ ተኣሽሙ ኣለዎ ማለት እዩ። ክጥንቀቑ ኣነ እዚ እዩ ድምዕዶም፣ ካልእ እውን ሓንቲ ክብሎም ኣይክእልን እየ። እንደገና ብጣዕሚ እየ ዝፈትወኩም፣ ብጣዕሚ እየ ዘፍቅረኩም ኣነ። እቶም ምዕባየ የኽብረኩም፣ እቶም ንኣሽቱ ከዓኒ ብጣዕሚ ፈትወኩም። እዚኣ ኣነ ክምዕዶም ዝደሊ ወይ ከሕልፋ ዝደሊ ማለት እዩ። እሺ፣ ታንክ ዩ። ጽቡቕ ማዕዳ እዩ። ክፍሉ ሓወይ፣ ዕላልና ናብ ምውዳእ ገጹ እዩ። እሰይ። ግን ኣብቲ ሞያ ኣብ ስነ ጥበብ ከም ደራፋይ ጥራሕ ኣይኮንካን ነርካ፣ ከም ተዋሳኣይ እውን ነርካ ኢኻ። ኣብ ብዙሕ ፊልምታት ተዋሲእካ ኢኻ። ኣብዚ ቀረባ እዋን እውን ዝተዘርግሐት ነይራ። ከም ጽምብላልዕ። ጽምብላልዕ። እሳ ሕጂ ድያ ተሰሪሓ ወይስ ሕጂ እያ ተዘርጊሓ ኮይና ናብ ህዝቢ በጺሓትና ብዛዕባኣ ተዕልለና ኢኻ። ካልእ ኸዓ መንፈሳዊ ኮንካ ክትዋሳእ ትኽእል ዶ ሕጂ ስክሪፕት ተተረኺቡ? ኖርማል እዩ። ወላ ሓንቲ ነገር ኣይኮነን። ክዋሳእ እኽእል እየ። መጀመርያ በታ ናይ ጽምብላልዕ ግን ታሽም ገብረካ እሞ ከም ጽምብላልዕ መጀመርያ ኢና ድሕሪ ተን ኣብዛ ዓዲ ዝተሰርሓ ሓንቲ ሕድሪ ስውኣትና ትጠሊሙ ሓንቲ ከዓኒ ስውእ ተዛሪቡ ትብል ድሕሪኤን እያ ተሰሪሓ። ከም ጽምብላልዕ ስራሕ ከላ በቲ ሽዑ ግዜስ 16 ፊልም ፕሮዳክሽን ገሊኦም ስኢሎምልና ገለ ባዕለይ ዳይሬክት ገይረያ እታ ፊልም፣ ልዋም ቴድሮስ እያ ጽሒፋታ። ነዊሕ ኣለዮም ነቶም ካስት ብፍላይ ማለት እዩ። እና ቀደም እያ ተሰሪሓ ግን መዓት ዕንቅፋት በዚሕዋ። ብዙሓት ምሳና ትሬን ገይሮም ዘቋረፁ ሰባት ነይሮም ካብዞም ሕጂ ተዋሰእቲ ገለ መልታት ገለ። መበገሲኡ ሲ ብዙሕ ነይሩ። ሕጂ ብዛዕባኡ ገለ ክዘረብ ኣይደልን እየ። ግን እታ ፊልም ነዊሕ እያ ገይራ። ግዜ ወሲዳ እያ ወፂኣ ድሕሪ ክንደይ ማለት እዩ። ሕጂ ናይ ሕጂ ኮነትን ክብለካ ኢለ ኣቐዲማ ዝነበረት እያ። ኣቐዲማ ዝነበረት። ብዛዕባ ተዋስኦ ከዓ እንታይ መንፈሳዊ ክዋሳእ ክእል ሽግር የብሉን። ፀገም የብሉን። ኣነ ከም ክፍሉ ሕጂ ኣነ ሓንቲ ይመስለኒ ንዓይ ምውሳእ። ኣነ ግን ግዜ የብለይን ሕጂ። ንዑ ድኹም ግዜስ የብለይን። ንምንታይ ተልካኒ ኣነ ተማሃራይ ዘለኹ ኣስሚዕ ዓርከይ። ወይስ ይመሃር። ኣብ ሰለስተ ኣርባዕተ ክፍሊ ግዜ እየ ድመሃር። ንኣብነት ሕጂ እቱ ኢለስ ኣብዚኣስ ክኣትየ ሰዓት 11 ኣላትኒ ክላስ፣ ፅባሕ ሰዓት 11 ኣላትኒ። ትማሊ ክላስ እየ ነይረ ምሸት። ማርያም ሴ። ተረዲእኻኒ? ሓሙስ ቀትሪ ኣለኒ ክላስ። ዓርቢ ምሸት ኣለኒ። ቀዳም ከምኡ። ሰንበት ከዓ ቸርች። ሕጂ እንታይ ክብለካ ኢለ እየ፣ ናይ ትምህርተይ ግዜ ሕጂ፣ ናይ ዘጽንዓሉ ግዜ እዩ። እሞ ከዓኒ በይነይ ዋላ ምስ ሃኒቱ ገለ ኮይና ሲ ዱዓዋዕ ክንበሃል ኢና ንውዕል። ተረዲእኻ ንበሃል? እና ሕጂ ንተዋስኦ ዝኾኑ ገለገለ ግዜ የብለይ። ምክንያቱ እዚ ናይ ሕጂ ተዋስኦ ከዓኒ ሓንሳብ ትሬን ግብር ኣቢልካ ናይ ክልተ ወርሒ ሰለስተ ወርሒ ትሬን ግብር ኣቢልካ ናይ ትሬንካ ግዜ ፍሉጥ ኮይኑ ናይቲ ትስኣለሉ ግዜ ከዓኒ ጣዕጣዕ ኣቢልካ ግዜ ውፂኻ ብግዜ ገለ ኣይኮነን። ከም ደስ በለካ ኢኻ ትስራሕ መስለኒ። እዚ ሕጂ ዘስተብሃልኩሉ ተኣሽሙ ሕጂ ኣይመስለንን። እንደገና ከዓ ከም ዝበልኩ ከዓ ምናልባሽ ከምዚ ምሻሉ ስክሪፕት ሕጂ ተንብቦ ትፈትዎ ሽዑ ንዓኻ ንስኻስ ምስ ናትካ ሓሳብ ዝኸይድ ይኸውን እሞኒ ሽዑ ንከምዚ ክሰርሕ ይኽእል ይኸውን ማለት እዩ። ሕጂ እንታይ ክብለካ ኢለ ግን ኤኒሃው ማለት ሕጂ ከም ተዋስእትኻ ምስ እቶም ኣብ ኣስመራ ዘለዉ ከዓ ደስ ይብሉኒ፣ ይሕስወካኒ። መተዓቢተይ እውን ኣብኡ ስለ መሳርሕተይ ዝነበሩ እውን ኣብኡ ስለ ዘሎ ማለት እዩ ደስ ይብለኒ። እቲ ዝመጻእክዎ ማህጻ ናይ ኣርት እቲ ዋጋ ትኸፍሎ ካብ ሃመተ ጀሚርካ ካብ ቤት ትምህርትታት ጀሚርካ እንደገና ፈቐድኡ እናኸድካ ንትሬን ንገለ ኢልካ ግዜ ተሕልፎ ነገራት ገለ እሱ ስለ ዘናፍቐካሲ እንታይ ይበሃል ምገበርኩ። እዚ ክብለካ ከለኹ ግን ነብ ዘሎ ተኣሽሙ ከዓ የንዕቆ ወይ ገለ ምታት ገለ ኣይኮንኩን። ግን ኣይመስለንን። ሕጂ ግዜ ዘለኒ ኮይኑ ግን ኣይስምዐንን ኣብዚ። ኣይስምዐንን። እና እምበር ንምስራሕ እንታይ ፀገም ኣለዎ? ሰብ ክሰርሕ ይኽእል እዩ። ኣነ ከም ክፍሉ ከፍቅድ ይኽእል እየ። ንዓይ ግን ግዜ የብለይን። ካልእ ሰብ ማለት ኣነስ ግበር ኣይትግበር ከምዚ ኣይትሓዝ ኣይትጠዓም በለ ዝበሃል ነገር ሲ ኣይፈልጥን እየ። ሓንቲ ወይ ንእሽተይ ሕቶ ሓይትካኒ ነርካ ብዛዕባ ናይ እንታይ ይበሃል ማለት እዩ ኣብኣ ሕውስ ከብላ ኢለካ ነይረ እዛ ኣይትሓዝ ኣይትጠዓም ገለ ዝብል ነገር ሲ ቆላስያስ ክዛረብ ከሎ ሲ እንታይ ይመስለካ ኣስሚዕ ዓርከይ? ምዕራፍ 2፣ ምዕራፍ 2 እየ ደልየ ኣነ። ቆሎሴ ምዕራፍ 2 ክዛረብ እንከሎ እንታይ ኢልካ መሲልካ? መጀመርያ ኣብቲ ምዕራፍ እቲ ቁፅሪ 3 ብዘሎ መዝገብ ጥበብን ፍልጠትን ኣብኡ ተሰዊሩ ኣሎ ኢልካ ኣበን ኣብ ክርስቶስ። ተረዲካኒ? ሓደ እኳ ብቓል ቅብጥር ከየስሕተኩም እየ እዚ ዝብለኩም ዘለኹ። ብቓል ቅብጥር ከየስሕተኩም እየ እዚ ዝብለኩም ዘለኹ። ተረዲካኒ? ብስጋ እኮ ምሳኻትኩም እንተዘየለኹ ብመንፈስ ምሳኻትኩም እየ እሞ ስርዓት እምነትኩምን ስርዓት ጽንዓትኩምን እምነትኩምን ብክርስቶስ እናርኣኹስ እሕጎስ ኣለኹ ኢሉ እዩ ሃዋርያ ጳውሎስ። ግን ብዘሎ መዝገብ ጥበብን ፍልጠትን ኣብኡ ኣብ መን ኣብ ክርስቶስ ተሰዊሩ ኣሎ። ሽዑ ትሕት ብዝበለ ቁፅሪ 9 እንታይ ድብል? ኣብኡ ብዘሎ ምልኣት መለኮት ብስጋ ሓዲርዎ እዩ እሞ ንሱ ርእሲ ኩሉ ሕልቅነትን ስልጣናትን እዩ። ንስኻትኩም ከዓ ብኡ ተመሊእኹም ኣለኹም ኢሉ። ሕጂ ብኡ ተመሊእኻ ስለ ኢኻ ትዛረብ፣ ስለ ዝተመላእኻ ማለት እዩ። ትሕት ምስ በለ ግን እንታይ ኢልካ መሲልካ ብጣዕሚ ተኣሽሙ ትገብረኒ ማለት እዩ። ብጥምቀት ምስኡ ተቐበርኩም፣ ብግብሪ ከዓ እቲ ካብ ሙታት ዝተንስኦ ኣምላኽ ምስኡ ድማ ምስኡ ተንሳእኩም ኢልካ። ብጥምቀት ምስኡ ምስ ተቐበርኩም ንብዘሎ ኣበሳና ይቕረ ኢሉ ንኣበሳኹምን ብዘይ ግዝረት ስጋኹም ሞይትኩም ዝነበረኩም ንኣኻትኩም ምስኡ ህያዋን ገበረኩም ኢሉ። ሽዑ ነቲ ሕጋጋትን ዝቃወመናን ዝበኣሰናን ብኢድ ዝተጻሕፈ ጽሕፈት ደምሲሱ ኣብ መስቀል ሸንኪሩ ካብ ማእኸልና ኣርሓቆ ኢሉ። ኣብ ታሕቲ ግን እንታይ ኢሉ ምስካ ሽዑ 18 ጀሚሩ ሓደ እኳ ኢሉ ትሕትና ብዝመስልን ብስግደት መላእኽትን ገይሩ ንሱ ኣብ ዘይረኣዮ ነገር እናተሓወሰ ብኣእምሮ ስግኡ ዝንፋሕ፣ ተረዳኻኒ? ብኸምኡ ዝንፋሕ ነቲ ዓስቢ ዓወት ኣይዘርፍኩም። ኣብቲ ብዘሎ እቲ ጅማትን መፈላለዩን ተደጋጊሙ ብሓደ ተጋጢሙ ብምዕባይ ኣምላኽ ዝዓበየሉ ኣብቲ ርእሲ ከይጸንዐ ሓደ እኳ ነቲ ዓስቢ ዓወት ኣይዘርፍኩም። እቲ ርእሲ ማለት ክርስቶስ ማለት እዩ። ሽዑ እዚኣ ቀንደለይ እምበኣርከስ ኢልካ ሽዑ ካብ ምህሮ ቆልዕነት እዛ ዓለም እዚኣ ምስ ክርስቶስ ካብ ሞትኩም ኢልና ሽዑ ተረዲኻኒ? እዚኣ እንታይ እዚኣ ነግርካ ኣለኹ? ስለ በዓላት ንሕና ሲ ሓሙሽተ በዓላት ናይ ክርስቶስ ጥራሕ ነብዕል። ተረዲኻኒ? ሸሞንተ በዓላት፣ ሓሙሽተ በዓላት ናይ ክርስቶስ። ጾምና ከዓ ሓሙሽተ ግዜ ብዛዕባ ክርስቶስ ጥራሕ ኣብ ዓለም ኣብ ዓመት ካብ ዝገብሮ በዓላትና ከዓ ሸሞንተ ግዜ ከዓ ናይ ክርስቶስ በዓል ጥራሕ ንገብር። እዚ ንሕናስ ክርስቶስ ኣይንሰብኽን ኢና ኢኹም ትብሉና ገለ ሲ ብሳቅ ክትሕውሰለ ኢለ ምስ ናይ ኦርቶዶክስ ስራሕቲ ትዋ ማለት እዩ። ሕጂ እንታይ ኢልካ? ካብ ምህሮ ቆልዕነት እዛ ዓለም እዚኣ ምስ ክርስቶስ ካብ ሞትኩም ስለምንታይ ደኣ ኣብዛ ዓለም እዚኣ ከም ዘለኹም ሲ ከም ናይ ሰብ ትእዛዛትን ምህሮም ገይሮም ኣይትሓዝ ኣይትጠዓም ኣይትተንኪ ኢሎም ሲ ሕጋጋት ዝሕግግልኩም? እዚ ተተገይሩስ ንሕልፈት እዩ። ተረዲኻኒ? እዚ ኢልካ ሽዑ ብትሑት ሓሳብን ብምሕሳም ስጋን ዝግበር ናይ ፍቓድ ርእስኻ ኣምልኾ ሕብሪ ጥበብ ኣለዎ፣ ግን ንምዕጋብ ስጋ እምበር ንገለ ነገር ንገለ እኳ ኣይጠቅም ኢልካ። ልዕሊኣ ግን ሕጂ ነዚኣ ምስ በለኩ ናብዚኣ መልስካ ዝደልየ ዘለኹ እንታይ ኢላትካ ምስካ ደጊም ኢልካ ነቶም ሕልቅን ስልጣናትን ኣፅዋሮም ገዲፉ ብኡ እናፈከሩ ብግልፂ ኣስተሓፈሮም ኢሉ ሲ ደጊም ኢልካ ሽዑ ብብልዕን መስተን ወይ ብምብዓል በዓላት ኢልካ ወይ ብሰርቂ ወርሒ ወይ ብሰናብቲ ዝመፀ ሓደ እኳ ኣይፈረደልኩም ኢልካ። በዓል ሸሞንተ ናይ በዓልካ ሓሙሽተ ናይ በዓልካ ካብ ስጋ ስለ ዝተሓረምካ ገለ መለ ኣይኮነን። ኖ፣ ክትኣቱ ክትወፅእ መዓልታዊ ህይወትካ የሱስ ክርስቶስ ጌርካዮ ዲኻ? ተረዲኻኒ? ሰብ ሓይትካሲ ስለ ክርስቶስ ክትምልስ ወይ ገዛእ ርእስኻ ሓይትካስ ስለ ክርስቶስ ንክትምህራሲ ብቑዕ ዝኾነ መልሲ ኣለካ ድዩ? ብቑዕ ዝኾነ ሓሳብ ኣለካ ድዩ? በቲ የሱስ ክርስቶስ ንዓኻ ኢሉ ዝገበሮ ናይ መስቀል ስራሕ ብቑዕ ዕረፍቲ ተሰሚዕካ ድዩ? ዓሪፍካ ዲኻ? ስለ ዘብዓልካሉ ኣይኮነን። ሰርቂ ወርሒ ስለ ዝቆረፅካሉ ወይ ስለ ዝሓሰብካሉ ኣይኮነን። ወይ ከዓ ንኣይ ዘይምትንከፍ ዘይምሓዝ ገለ ነገር ስለ ዝገበርካ ኣይኮነን። ኣይትሓዝ ኣይትተንክ ኣይትጠዓም ገለ እዚ ተተገይሩስ ንሕልፈቱ ኢልካ። ኣብ ታሕቲ ምስ ከድካ ሽዑ እንታይ ኢልካ? እምበኣር ከም ምስ ክርስቶስ ካብ ሞትኩም ምስኡ ካብ ትፃወቱ እንታይ ኣብ ዓለም እዚኣ ከም ዘለኹም ገይሮም ሲ ከም ናይ ሰብ ትእዛዛት ምህሮም ገይሮም ሲ ኣይትሓዝ ኣይትጠዓም ኣይትተንክ ኢሎም ሕጋጋት ዝሕግጉልኩም። እዚ ተተገይሩስ ንሕልፈቱ ኢልካ። እዚ ብትሑት ሓሳብ ብምሕሳም ስጋን ዝግበር ናይ ፍቓድ ርእስኻ ኢልካ ሽዑ ኣምልኾ ሲ ሕብሪ ጥበብ ኣለዎ፣ ግናኸ ንምዕጋብ ስጋኻ ደኣ እምበር ንገለ እኳ ኣይጠቅምን ኢልካ። ስለዚ ዝጠቅም መን ጥራይ? የሱስ ክርስቶስ ጥራይ። ስለ ዘብዓልካሉ ኣይኮነን። ተረዲኻኒ ማለት ክትኣቱ ክትወፅእ የሱስ የሱስ ጥራሕ ኮይኑ በቃ መፀውዒ ኢኻ። ተረዲኻኒ? ክኣቱ የሱስ ይብል ክወፅእ የሱስ ይብል ቋንቋይ ለዊጥካዮ ዘረባይ ቀይርካዮ ቋንቋይ ለዊጥካዮ ዘረባይ ቀይርካዮ ኢላ ርእሱ ሚካኤል። ክትኣቱ ክትወፅእ የሱስ የሱስ ጥራሕ ክኾን ኣለዎ። ተኣሽሙኻ ማለት እዩ። ይጽልየ ኢልካ ንደቂ ማሕበርካ ንስድራኻ ንኩሎም ንብዙሕ ሰብ ክትጽልየሉ ከለኻ እንታይ ኢልካ ኢኻ ትጽሊ? ንኣብነት ንዓይ ክትጽልየለይ እንተኾንካ ወይ ንመራሕቲ ሃገርካ ክትጽሊ እንተኾንካ እንታይ ኢልካ ኢኻ ትጽሊ? ንስድራኻ ክትጽሊ ከለኻ እንታይ ኢልካ ትጽሊ? ኦኬ፣ ስለይ ስለ ግብርታቱ ስለ የሱስ ክርስቶስ ስለቲ ዝገበሮ ኣባይ ወይ ድማ ስለ እቶም ኣብ ጥቓይ ዘለዉ ኣሕዋተይ እቶም ኣመንቲ ክጽሊ እንከለኹ ምስጋና ጥራይ እዩ ጸሎተይ። ካልእ ጸሎት የብለይን። በቃ ተመስገን። በቃ እስኻ ብትገበርካዮ ነገር በቃ ልብና ውሽጥና ብዕረፍቲ ስለ ዝመልኣኻዮ ወሓንቲ ነገር ከይጎድለና ሲ ነገራትና ስለ ዝመልኣኻዮ በቃ መሊኡ ዘንጀርብ ነገር ስለ ዝገበርካዮ መሊኡ ዝፈስስ ነገር በቃ ኣካፈልቲ ዝገበርካ ነገረ እናበልኩ ገለ ስለ የመስግን ማለት እዩ። ስለ ዕሩኽትኻ ንስኻ ዓርኪ ኢኻ ሕጂ ኣዱኛ ኣሎ ገለምታት ገለ ኣብ ጥቓይ ዘለዉ ከዓኒ ከምቲ ናይ ክኸውን ዝግብኦ ነገር ኣይከውን ኢለ ዝሓስብ ጥራ ኮይነ ከዓኒ ወይ ሙስሊሞች ህልው ክእሉ ጥቓኻ ገለ መልታት ስለኦም ከዓኒ ጎይታ ከዓ ልቦም ክረድኦም በቃ ክግለፀሎም ፊት ንፊት በቃ ወይ ክዛረቦም ድምፂ ክሰምዕዎ ወይ ከዓ ክረኣዮም በቃ እሞ ናብ ልቦም በቃ ክምለሱ እሞኒ ንዑ ክፈልጥዎ የሱስ የሱስ ጥራሕ ንክኸውን ቋንቋኦም ከዓ ፅሊ ማለት እዩ። ስለ መንግስተይ ከዓ ፅሊ፣ ንመንግስትኻ እንታይ ፅሊ መሲልካ ናብ ልቡ ክምለስ፣ እንደገና ከዓኒ ፅቡቅ ነገር ተለዎ ከዓኒ ጎይታ መመሊስካ ክትረድኦ ኣብ ፅቡቅ ነገር ከዓ ክትዕብየሉ፣ እቲ ጌጋ ነገር ዘለዎ ከዓኒ ጎይታ በቃ ክረድኦ እሞ ናብ ልቦም ክብሉ ሰላም ገይሮም ክመርሑና። ተረዲእካኒ? እምበር መንግስትና እዚ ጨፍልቆ ኣውርዶ በቃ ሓድሽ ኣምፃልና ደኣ እሞ ደኣ ክንደይ ዓመት ተፀቢኻስ ሕጂ ከዓ ሓድሽ ኣምፂኻ ክንደይ ዓመት እዩ ክመርሓና ብድሕሪ? ተረዲእካ? እምበር ትፅሊ ኣይራገምን፣ መርገም ካብ ኣፈይ ኣይወፅን። እና በቃ እዚ ጸሎተይ፣ ካልእ ጸሎት የብለይን። መብዛሕትኡ ግዜ ብዙሕ ግዜ ጸሎተይ ዳርጋ 75% ምስጋና ጥራይ። ኣነ ምስጋና እየ ዝጸሊ፣ ምስጋና እዩ ጸሎተይ። ምክንያቱ ኢትኩም ዘሎ ጸሎቶም ድማ ምስናይ ምስጋና እዩ ዝብል፣ ምስናይ ምስጋና። ተረዲእካኒ? ኣፍኩም ይፈልጥ እምበር ብገለ እኳ ኣይትጨነቁ። እቲ ካብ ኩሉ ዝዓቢ ሰላም ኣምላክ ከኣ ንልብኹምን ሓሳብኩም ብክርስቶስ የሱስ ገይሩ ተጋብረ ክሕልዎ እዩ። በቃ ሰላም ክርስቶስ ክህሉ በቃ ኣመን። ኣብ ኣስሚ ሓወይ ሰላም ክርስቶስ ኣባይ፣ ሻሎም ናይ ክርስቶስ ኣብ ሃገርና፣ ሰላም ናይ ክርስቶስ ኣብ መራሕትና። ተረዲእካኒ? ኣብ ኩሉ ይጽሊ። ስለ ዓለማት ከዓ ከምኡ የመስግን ማለት እዩ። ዓለማት ከዓ ሕጂ ዘጋጥም ዘሎ ነገራት ብዙሕ ክፉእ ነገራት ኣሎ። በቃ ጎይታ ከዓ ክረድኦም በቃ ናብ ልቦም ክምለሱ። ተረዲእካኒ? ዋላ እዞም ሕማቕ ዝገብሩ ኣለዉ፣ ሰይጣን ኣምላኽ ዝበሃል የለን ዝብሉ፣ ዋላ ስለኦም ይጽሊ በቃ ጎይታ ክረድኦም በቃ። ሰይጣን ክዕወት የብሉን ኣታ ናይ ኣምላኽ ሰብ። ሰይጣን ክረብሕ የብሉን። ንሱ ባዶ ክተርፍ ኣለዎ። ሲኦልስ ባዶ ክተርፍ ኣለዋ። ተረዲእካኒ? ናይ መወዳእታ ሕቶ ክሓተካ። እሺ። ኣብ ዕላልካ ብዙሕ ቋንቋ ናይ ኣምሓርኛ ትሕውስ ኣለኻ። እንግሊሽ ከ? ወይ እንግሊሽ እውን ንጥር ንጥር ኢለን ነይረን እየን። ቋንቋ ምሕዋስ ንብዙሕ ሰብ ከም ኣበር እዩ ዝሪኦ። እንታይ ማለት እዩ ኢሉሲ? እንታይ ክዘርብ ኣለኻ? ሕጂ ብኸመይ ከምኡ ሕወሰካ ኣሎ ወይ እንታይ መልሲ ኣለካ ነዚ? እዋይ፣ ኣታ ናይ ልብኻ ዲኻ? ሓዊሰ ናይ ብሓቂ? እዋ። ያ። ሜይቢ ንኣዱኛ ኢለ ክኸውን ይኽእል እየ። ስኾን እናተማወተ ትግርኛ ንኸፅንዕ ሲ ኢለ ክኸውን። ግን ኣነ ምናልባሽ ዝኸዶ ቸርች ናይ ኣምሓሩ እዩ። ተረዲእካኒ? ኣነ ዘዕበየኒ መምህር ሲ ኣምሓርኛ ዝዛረባ እዩ። ሕጂ እውን ዝመሃር ኣለዎ ቸርች ሲ ሰቶርያ ባይብል ኮሌጅ ሲ ናይ ኣምሓሩ እዩ። ተረዲእካ ማለት? መፅሓፍ ከንብብ ከለኹ መብዛሕትኡ ግዜ ኣምሓርኛ እየ ዘንብብ፣ ብኣምሓርኛ እየ ዝትርጎም ጣሽሚታት ማለት እዩ። ትረኽቦ ብፍላይ ኣብ ዝትመሃሮ ቸርችታት ከዓ ዝሽየጥ ኣምሓርኛ እዩ። ትውዕሎ ሲ ክትገዝእ ክተብል ከላስ ኣምሓርኛ እዩ። ምስ ኣዱኛ ኢና ንዛረብ፣ ምስ ኣዱኛ ክዛረብ ከለኹስ ብኣምሓርኛ እየ ዝዛረብ። ተማዊቱ እዩ ትግርኛ ዝዛረበኒ ንሱ። ተረዲእካኒ? ሕጂ ክትሕውስ ትኽእል ኢኻ። ረእየ እንዶ እታ ስሚዕ ዓርከይ፣ ኣሽንኳይ ኣነ ብስ ናብ 11 ዓመት እኮ እየ ዝኸይድ ዘለኹ። 10 ዓመት መሊእሲ ናብ 11 ዓመት እኸይድ ኣለኹ። ሕጂስ እዚ ኣነስ ሓዊሰ ይበሃል። ተረዲእካኒ? ከማን ኦሮሞ ገለ ኣፅኒዐ ክፀንሕ ነይሩኒ። ኦሮሞ ገለ፣ ጉራጌ ገለ ንእሽተይ ክሕውስ ነይሩኒ። ጁርቱ ገለ ክብል ነይሩኒ። እና ጀርመን፣ ሆላንድ ገለ ከይዶም ኩሎም ሲ ናይን፣ ናይን እንድያ ትብለካ ኩላ ሰብ መፅያ። ናይን፣ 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 ሓንቲ ዓመት ገለ ናይን እያ ትብለካ። ከምኡ ማለት እኮ እዩ። ግን ኣምሓርኛ ክሕውስ ከሎ ብዙሕ ሰብ እንታይ ኢኻ ኣምሓርኛ ትሕውስ ገለ ብለካ እዩ፣ ጣሽም ገብረካ እዩ። ኣብ ፖለቲካ ትኸይድ። ናብ ፖለቲካ ነገር ትኸይድ እያ። ኖርማል ከም ካልእ ቋንቋ እዩ። ኣነ ዝመሃሮ ዘለኹ ትምህርቲ ኣብዚ ብኣምሓርኛ ዝመሃር ኣለኹ። የስ፣ ናብ ትግርኛ ከይደ እየ። መምሃራን ኣለዉ ናይ ትግርኛ ተዛረብቲ። ተረዲእካ ማለት? ዱባይ ኣለዉ፣ ኣብ ስዊድን ኣለዉ፣ ኣብ ፖስት ኔሽን በዓል መኳንንተ መምሃራን እዮም ብትግርኛ ማለት እዩ። ተረዲእካኒ? ብዙሕ ግዜ ግን መምህረይ፣ ተቐንዲ መምህረይ ድሎ ዮናስ በድሉ እዩ። ዳዊት ጥላሁን እመሃር ኣለኹ፣ ጃፒ ኣብየኒ። እዞም ሙሉእ ኣምሓርኛ ተዛረብቲ እዮም። ተረዲእካኒ ባላ? ሕጂ ሲ ተሓወስኩ ከማን ሲ የፀበቐለይ ማለት እየ። ምስ ዝፀናሕካዮ ዓመታት ምስ ዝፀናሕኩ ዓመታት እምበር ኣነ ወሬዝሚ ትግርኛ የጥፋእኹን። እምባእ። እተን ገለ ገለ ዝኣትዋሲ ብዙሕ እዋን ኣበር ኢሎም ስለ ዝሓስብወን። ኣዱኛ ክሕጉስ ኢለ ከይኮን እዚኣ ግን እዚኣ በዚኣ ተኣርም በዚኣ ተሓዘለይ። ንዓኻ ክሕጉስ ኢለ እያ ኣዱ ሓወይ። እሞ ክንውድእ ዶ? ፅቡቕ። 10 ዓመት እንተጌርካስ ናይ እንታይ እዮም ዝብልዎ? መንፈሳዊ እንተኮይኑ ሰብሲ ተስፋ ቆሪፁ እዩ ወይ ስደት ነዊሓቶ እያ። ኢየሱስ። ሕጂ ብኸምኡ ዶ? ኣታ ስደት እኳ ስዲ እኳ እዩ። ስደት እኳ ስዲ እኳ እዩ። ኣነ እኳ ይደለየ እኳ እየ ትፈልጥ ኢኻ። ክንኣቱ ኢና ዓድና ሕጂ እተው ዶ ይበሉና ክንኣቱ እታ ናይ ኣምላኽ ሰብ። ባዕ ብእውነት ዋ ኖ ኖ። ስሚ ዓርኪ መንፈሳዊ ክትከውን በቃ ክርደአካ ኣለዎ። ፀጋ ኣምላኽ ክበዝሓልካ ክእል ኣለዎ። ሶ ኢሉ ሰብ መንፈሳዊ ኣይከውንን እዩ። ቀሊል እዩ። ኣረ መቸስ ኩሉ ብጸጋ ኣምላኽ ስለ ተኣሽሙ ትገብር ማለት እዩ። ግን እዚ ትዕድልቲ እዩ። ሒሶካኒ ትዕድልቲ እዩ። ኣበይ ምሃለኹ ሕጂ? ናይ ክርስቶስ ዘለኹ ነይሩ ኣበይ ምሃለኹ? ኣስሚ ሓወይ በዚ ሰዓት እዚ ምሳኻ ኢንተርቪው ምግበር ምሃለኹ? ኖ፣ ኖ። ምኻ ጽባሕ ዓመተይ። ናይ ዓመተይ ታሽሙ። ብዛ ገይረ ሒዘካ ምኾን ነይረ። ያ፣ God is good። እግዚኣብሔር ሰናይ እዩ። ንክፍሉ በዓል ሓዳር ድዩ? ኣይኮነን። እንታይ መደቡ? ዋ፣ ሓዳር ዳ ግድን ገብረ። ግን በቃ ጎይታ ኣብ ዝፈጸሞ፣ ኣብ ዝወድኦ። ቆልዑት ኣለውና፣ ኣይ? ኣቦ ሰለስተ ቆልዑት እየ። ኣብ ሰለስተ እየ ወሊደ። ዓበይቲ እዮም ደቀይ፣ እቶም ክልተ፣ እቲ ሓደ ከወዲ 4 ዓመት እዩ። ንእሽተይ ክርስትያን። ሓዳር የብለይን። ቃል ኪዳን ኣሲረ ኣይፈልጥን እየ። ያ። ሓደ መዓልቲ ኣብ ጎይታ ብዝፈቐዶ ግዜ ከዓ ክኸውን እዩ። ስሚ ሓወይ። ንዕደም ይግበረና። ናይ ግድን መፂኻ ሽብሽብ ኢኻ ሽዑ ናብ ሽብሽብ ኢኻ። እ? ጽቡቕ፣ ጽቡቕ። ያ። እሞ ስለ ግዜኻ ኣዚና ነመስግን። ነዊሕ ሰዓት ኢና ኣዕሊልና። ብዙሕ ጽቡቕ ነገር ነጊርካናን ጽቡቕ ነገር ኣፍሊጥካናን፣ ንተዓዘብቲ ከዓ ዘዕግብ ነገር ኣቕሪብካ ክትከውን ተስፋ ኣለኒ። ስለ ኩሉ ነገር ኣዝየ የመስግነካ። ጎይታ ይባርካ። Thank you። ንዓይ እውን ኣብዚ ዓዲምካ እቲ ዘለና ሓሳብ ከማቕል ወይ ድማ ክትሰምዓኒ ስለ ዘለኻ ጎይታ ይባርካ። Thank you so much። Thank you። ክቡራት ተዓዘብቲ፣ ንሎሚ ዘዳለናዮ ሰፊሕ ዕላል ምስ ስነ ጥበባዊ ክፍሉ ዳኘው ኣብዚ ወዲእና ኣለና። ስለ ምክትታልኩም ኣዚና ነመስግን። ቤተሰብ ናይ ዳንኤል ፒክቸርስ ክትኮኑ ከዓኒ ንዕድመኩም።